بسم الله الرحمن الرحيم. الحمد لله نحمده ونستعينه ونستهديه ونعوذ بالله من شرور أنفسنا ومن سيئات أعمالنا. من يهده الله فلا مضل له ومن يضلل فلا هادي له، وأشهد أن لا إله إلا الله وحده لا شريك له، وأشهد أن محمدا عبده ورسوله. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته። እምበኣርከስ ብዛዕባ ሓዳር ጀሚርናዮ ዝነበርና ቅድሚ ሕጂ፣ إن شاء الله تعالى ክንቅጽል ኢና። ከምቲ ኣርእስቲ ርኢኹሞ ዘለኹም፣ ብዛዕባ ኣብ ሓዳር ዘጋጥሙ ሽግራት ክንዘራረብ ኢና። ላኪን መእተዊ ማለት እዩ ነቲ ጉዳይ። ሎማዓንቲ ኣነ ሓሲበዮ ዘለኹ ቁሩብ ትለይ ክዛረብ እሞ ድሕሪኡ ከዓኒ ዕድል ክኸፍተልኩም፣ እንዳደወልኩም ሓሳብኩም ክትገልጹለይ። ምኽንያቱ ብዛዕባ ሓዳር ዘልዐልናዮ ስጋብ ሕጂ፣ ካብ መጀመርታ ማለት እዩ። ብዛዕባ ሕጸ ልዒልና፣ ብዛዕባ መርዓ ብሓፈሽኡ ልዒልና፣ ኣብ እስልምና እንታይ ከም ዝብል፣ ሓደ ሓደ ሽግራት እውን ኣልዒልና ነርና። እስኪ በዚ ክሪአኩም ድሕሪ መጺኡ ኣይመጽን ቀልጢፉ ንምንታይ ይፈልጥን። ስጋብ ትኣትዉ እስከ እዚ ከስተኻኸል። ስለዚ ሕጂ ከኣ መቐጸልታ፣ ምኽንያቱ ብቐዳማይ እውን ሓቲተኩም ነይረ ብዛዕባ ምንታይ መዋዲዕ ንክንቅጽል ትደልይዎ። ኩሉ እቲ መዋዲዕ እቲ ድሩስ ዘሎ ክቕጽል እዩ። ላኪን ብዙሓት ሰባት ግን ዝሓተትኩምኒ ወይ ከኣ ደዊልኩም ዝተዛረብኩምኒ ብዛዕባ ናይ ሓዳር ነጥቢ ኣልዕልልና ዝብል ማለት እዩ። ብዛዕባ ሓዳር ጠብዓን ክንብል ከለና ሰፊሕን ገፊሕን እዩ። ብዙሕ ነጥብታት ኣለዎ። ብዙሕ ሰንሰቲቭ ነገራት ኣለዎ። ንስኻትኩም እውን ትዕግስቲ ክህልወኩም ተስፋ ይገብር ማለት እዩ። ነቲ ጉዳያት ነልዕሎ። እቲ ጉዳያት ክነልዕሎ ከለና ከዓ በቲ እስልምና ረኣያ ኮይኑ፣ መፍትሒ ንዕኡን ክንረኽበሉ ማለት እዩ። ምክንያቱ፣ ከምቲ ካብ መጀመርታ ዝገለጽናዮ ማለት እዩ፣ ሓዳር ካብቲ እስልምና ብጣዕሚ ዝፈትዎን ዘኽብሮን፣ እቲ ናይ ሓደ ሕብረተሰብ ዓንዲ ምዃኑ ማለት እዩ። ሓዳር ክልተ ሰብኣይን ሰበይትን ተመርዕዮም፣ ትኽክለኛ ሓዳር እንድሕር ኮይኑ፣ ወትኽክለኛ ረብል ዓለሚን ዝፈትዎ እንድሕር ኮይኑ፣ እቲ ዓንዲ ንሱ፣ እቲ ፋሚሊ ካብ ፋሚሊ እንዳበለ፣ ጽቡቕ ተጠናኸረ ፋሚሊ እንድሕር ኮይኑ፣ እቲ ሕብረተሰብ እውን ተጠናኸረ ማለት እዩ። ስለዚ እቲ መጀመርታ ነዋት ዝበሃል፣ ነዋት ፋሚሊ ወይ ድማ እቲ ፍረ ናይ ሓደ ሕብረተሰብ እቲ ሓንታ ፋሚሊ ማለት እያ። እታ ፋሚሊ ከዓ ብሰብኣይን ሰበይትን እያ ትህነጽ። እዚኣ ሰብኣይን ሰበይትን እዛ ፋሚሊ እዚኣ ጥዕይቲ እንድሕር ዘይኮይና፣ ሰላም ዘለዋ፣ ፍቕሪ ዘለዋ፣ ብዙሕ ሽግር ክኢላ ዘይትሓልፍ እንድሕር ኮይና፣ ኣኪድ እቲ ሕብረተሰብ ብምሉኡ ከምኡ ዓይነት ፋሚሊታት ዝተኣከበ እንድሕር ኮይኑ፣ እቲ ሕብረተሰብ ከማነይ ደዒፍ እዩ ማለት እዩ፣ ሰነፍ እዩ፣ ዊክ እዩ ማለት እዩ። ኣብ ዝኾነ ሕብረተሰብ ዘጋጥሞ ማለት እዩ። ወሊዛሊክ ረብል ዓለሚን ከኣ ንዓና ከኣኒ ኣብ እስልምና ብዛዕባ ሰብኣይን ሰበይትን፣ ብዛዕባ እቲ ሓዳር፣ ብዛዕባ ናብራ፣ ከመይ ጌርካ ሰበይቲ ትመርጽ ገሊጽና፣ ከመይ ጌርካ ሰብኣይ ሰበይቲ ከኣ ከመይ ጌራ ሰብኣይ ትመርጽ ገሊጽና። ምን ድምኑ፣ ኣብ እስልምና፣ እንታይ እንታይ ዓይነት መርዓታት ከም ዘሎ ገሊጽና። ሕልፍ ሕልፍ ኢልና ወላ ብዛዕባ ኣርባዕተ ኣንስቲ ምዕቓድ እውን ኣይተዛረብናን፣ ግን፣ ዓፍወን፣ ቅድሚ ናብኡ ምእታወይ፣ ናብቲ ነጥቢ ምእታወይ ከብራህራሆ ዝደሊ ማለት እዩ። ሓንቲ ነጥቢ ከኣ ብዙሓት ደቂ ኣንስትዮ ብዛዕባ ጉዳይ እዚ ትዛረቢ ስለ ዘለኺ፣ ገሊአን ክንሰምዕ ኣይንደልን ኢና፣ ገሊአን ተቃወምቲ ዝኾና ኣለዋ ደቂ ኣንስትዮ ብዙሓት ማለት እየን። ንምንታይ ኣነ፣ ዓላማ ናሃተይ ንማንም ወዲ ተባዕታይ ኪድ ተመርዐወላ ንሰበይትኻ ኢለ ተዛሪበ ኣይፈልጥን። እዚ ብሩህ ክኾነልክን ይደሊ፣ ብሕልፊ ንደቂ ኣንስትዮ ኣሕዋተይ ማለት እዩ። ደቂ ተባዕትዮ ከዓኒ፣ ተመርዓዉ ክብል ከለኹ እቲ እስልምና ይፈቅድ እዩ፣ እቲ መርዓ ይፈቅድ ከም ምዃኑ ዳ ገሊጸ እምበር፣ ኣነ ንማንም ሰብ፣ ተመርዓዉ ኣይትመርዓዉ ኢለ ዝውንኖ፣ ሓንቲ ሓላፍነት የብለይን፣ ወላ ክእለት እውን የብለይን ማለት እዩ። እንኳን ዶ ሰብኡት፣ ካልኦት ሲ ንወደይ እኳ ክውንኖ ኣይክእልን እየ። መን ክምርዖ፣ ከመይ ገይሩ ክምርዖ፣ ክውነነሉ ዘይከኣል ግዜ ኢና በጺሕና ዘለና። ኣበይ ምምጻእ ዝገርመኩም፣ ኣብዚ ክሪኦ ደልየ። ጽቡቕ ድምጺ ኩሉ ይረኣይ ኣሎ። ዓለይኩም ሰላም ወራሕመቱላሂ ወበረካቱ። እስከ ንገሩኒ፣ ክረኣየኒ ይከኣለኒ፣ ንዓይ ኣቢኒ። ጽቡቕ ኣሎ ኩሉ ነገር፣ ድምጺ፣ ስእሊ ኩሉ ጽቡቕ ኣሎ። ዳሕራይ ወላ ብቪድዮ እውን ክትድውሉለይ ትኽእሉ ኢኹም ማለት እዩ። ዳሕራይ መሰንጀር ጥራይ ዘይኮነሲ፣ ምናልባት ኣብዚ ኣቲኹም ሓሳብኩም ክትገልጹ ክዕድመኩም እየ። እስከ ኦኬ በሉኒ እንድሕር ድምጺ ጽቡቕ ኣሎ። ሼር ከኣ በልዎ። ማሻኣላህ። ኦኬ፣ ሼር በልዎ ንኹሉ ሰብ ክበጽሖ። ጽቡቕ ኣሎ። እወ፣ ጽቡቕ ኣሎ። ኦኬ፣ ተማም፣ ባረከላሁ ፊኩም። ኣነ ክሪኦ ደልየ ብዚ ከመይ ከም ዝኸይድ ዘሎ፣ ኣነ ብቲ ካልእ ሞባይል እቲ ዳይሬክት ስለ ዝሪኦ ይሕግዘኒ ማለት እዩ። ወላ እቲ ኮመንት እውን ክሪኦ ብዚ ይቐለለይ። ግን ኣብያ ሕጂ ክትመጽእ እያ ዳሕራይ ቀስ ኢላ። ዓላ ኣየቲ ሓል፣ መርሓበን ቢኩም ኩልኻትኩም። ነዊሕ እዋን ዘይኣተኹ ኮይኑ ተሰሚዕኒ፣ እንድዒ መዓስ እየ መጠረሽታ ገይረ ነይረ። ለካ እቲ ሰብሲ ትናፍቖ ኢኻ፣ ስብሓንላህ። ኣይርዳእካን እዩ። እና፣ ኣሰውት ዋድሕ። ናፊቐኩም ቀንየ ክብለኩም ደልየ። ለኣኑ ኻላስ ፋሚሊ ኮይንና ማለት ኢና። ኣነ ንስኹም ሲ ፋሚሊ ኮይንና። ያኒ፣ ስብሓንላህ። ፈብታሊ፣ እዚ መውዱዕ እዚ ጠብዓን መውዱዕ ሸይቕ እዩ። እንድሕር ኣግፊሕካ ትሪኦ ኮንካ፣ ወጠብዓን ነቶም ብሕልፊ ሓደሽቲ ዝምርዓዉ ብዙሕ ትምህርቲ ክኾኖም፣ ብዙሕ ካብቲ ናይ ዝሓለፈ ሰብ ናይ ሽግራት ተማሂሮም፣ ንሳቶም ከኣኒ መታን ክዕገቱ ካብኡ። ላኪን ወመዓ ዛሊክ ከኣኒ ናይ ኩሉ ሰብ ሓዳር እንድሕር ርኢኹሞ፣ ናይ ወለድና ዝነበረ ሓዳር ሽግራት፣ ናህና ዝነበረ ሽግራት፣ ናይ ሕጂ መናእሰይ ዘለዉ ደቅና ሽግራት ናይ ዝመጽእ ሓደ ኣይኮነን። ኩሉ ነናሃቱ ሽግር ኣሎ። ገሊኡ ሜን ዝኾነ ዝደጋገም ሽግራት ኣሎ። ገሊኡ ከኣኒ ነቲ ናይ ዝሓለፈ ኣይመስልን እዩ። ጠብዓን እቲ ሽግራት ክመጽእ ከሎ ከኣኒ፣ ልክዕ እቲ ሰብ ከምቲ ኣተሓሳስብኡ፣ ከምቲ ሕብረተሰቡ፣ ከምቲ ዝዓበየሉ፣ ብኸምኡታት እዩ ዝቀያየር ማለት እዩ። እቲ ሽግራት ዘሎ ማለት እዩ። ሕጂ ንሕና ኣብቲ ናይ ሓበሻ ሕብረተሰብ ዘሎ ሽግራት፣ ስብሓንላህ፣ ኣብይ ምምጻእ። ኣብቲ ናይ ሕብረተሰብ ናይ ሓበሻ ዘሎ ሽግራት ክንሪኦ እንከለና፣ ምስ ናይ ሶማል እንድሕር ኣራኢናዮ፣ ወይ ምስ ናይ ዓረብ እንድሕር ኣራኢናዮ፣ ወይ ምስዞም ጸዓዱ እንድሕር ኣራኢናዮ፣ ኣሎ ዝመሳሰል ነገራት ብዙሕ ኣሎ፣ ዝፈላለይ ከኣ ብዙሕ ኣሎ ማለት እዩ። ፈሰፊሕ እዩ፣ ካልእ ሰፊሕ እዩ። ላኪን ኩሉ ኢንሳን፣ ኩሉ ሰብ፣ ወዲ ሰብ፣ ዝኾነ ሰብ ሓዳር ክገብር እንከሎ፣ እቲ መጀመርታ ዝደልዮ ካብቲ ሓዳር እንታይ እዩ ዝምነዮ ማለት እዩ? ቅሳነት፣ ክቐስን፣ ክዓርፍ፣ ክሕጎስ፣ ጽቡቕ ላይፍ ክሕልፍ፣ ማንም ሰብ ማለት ዝምነዮ ማለት እዩ። ኣብኡ ኣትዩሲ ምስታ በዓልቲ ቤቱ፣ ምስ በዓል ቤታ ተሓጒሶም፣ እቶም ዘፍርይዎም ውላድ ከኣኒ ካብ ፍቕሪ ዝመጹ ውላድ ስለ ዝኾኑ፣ ምኽንያቱ፣ መጀመርታ ኣብ እስልምና ሰብኣይን ሰበይትን ዝመራዓዉ መጀመርታ እቲ ሃደፍ ንኽልቲኦም ክተሓጓጎሱ እዮም ማለት እዮም። እቲ እስትምታዕ እዩ። ያኒ ንኽልቲኦም ተስተምቲዖም ጽቡቕ ላይፍ ነቢሮም፣ ግን እቲ ናይቲ መርዓ ውጽኢት ወይ ፍረ ዝኸውን ከኣ ውላድ ማለት እዩ። ለኣኑ ኩሉ ሰብ ዘይክወልድ ይኽእል ማለት እዩ። ገሊኡ ሰብ ኣይወልድን እዩ። ለኣኑ ረቢ ይምክን ውላድ ኣይኸተበሉን ክኸውን ይኽእል እዩ። ስለዚ ውላድ ኣይውለድ እምበረይ፣ ኣብቲ ሓዳር ግን ምቁር ሓዳር፣ ምዉቕ ሓዳር፣ ነፍስኻ ዝዓርፈሉ ሓዳር ኢኻ ትደሊ ማለት እዩ። ወላ ሰብኣይ ወላ ሰበይቲ ከምኡ ይደሊ። ላኪን ኣብ ዘመንና እዚ ግን ከምኡ ዓይነት ሓዳር ኣሎ ዶ ወላ የለን ዝብል ሕቶ ናባኻትኩም ክቐርበልኩም እየ ማለት እዩ። እንድሕር ኣሎ ትብሉ ኾንኩም፣ ማሻኣላህ ጽቡቕ። የለን እንድሕር ትብሉ ኾንኩም ከኣ እንታይ እዩ እቲ ሽግሩ? ካብ ምንታይ መጺኡ እቲ ሽግር? ሕጂ ንሕና ብዛዕባ ሕጸ ሓዳር ኩሉ ተዛሪብና እንዲና። ሕጂ ናብ ፍትሕ ከይኣተና ብዛዕባ ፍትሕ ከኣ ክንዛረብ ኢና ማለት እዩ። ግዴታ እዩ። እንድሕር ሕጸ ኣሎ፣ መርዓ ኣሎ፣ ሽግር ኣሎ፣ ፍትሕ ኣሎ ማለት እዩ። ስለዚ ኩሉ ተተሓሓዘ እዩ። ሕጂ ናብ ፍትሕ እንዲ ተሪፉና ነይሩ ዘይኣተና፣ ናይ ፍትሕን ቅድሚ ናይ ፍትሕ ከኣ ብዛዕባ ናይ እዚኣ ኣርባዕተ ሰበይቲ ኣብ እስልምና ከም ዝፈቅድ ምምርዓው ከኣ ዲፕሊ ክዛረበላ ደልየ ኣይተዛረብናን ስጋብ ሕጂ ማለት እዩ። ጥራይ ሱቕ ኢለ እየ ዘልዕላ፣ ብጫፍ ጫፍ እየ ዘልዕላ ስጋብ ሕጂ ማለት እዩ። ግን ንምንታይ እስልምና ኣሳሰን ፈቒድዎ ግን ዲፕሊ ክንፈልጦ ኣለና ማለት እዩ። ምኽንያቱ ኣነ ሕጂ ብዙሓት ዝድውላለይ ኣለዋ ማለት እየን። ኩሉ ግዜ ኣነ ኣልዒለ ኣይፈልጥን እየ ሹም። ግን ሰብኡተን ዝተመርዕውለን ዝድውላ እውን ኣለዋ ማለት እየን። ሕጂ ካልኣይቲ ሰበይቲ ተመርዒለይ ሰብኣየ ዝብላ ዘጋጠመን ዘሎ ሕጂ ብዙሓት ደቂ ኣንስትዮ ኣለዋ ማለት እየን። ዝፈልጣ ወዘይፈለጣ። እተን ዘይፈለጣ ግደፍወን፣ ቁጽሪ የብሎምን። መሰለን ሕጂ ሓደ ካብቲ ሽግራት እንድዩ እዚ፣ ካብቲ ሽግራት ናይ ሓዳር እንድዩ እዚ ንሪኦ ዘለና። ኣብ ዓዲ እንግሊዝ ኪዱ፣ ኣብ ስዊድን ኪዱ፣ ኣብ ኣውስትራልያ ዘለዋ እውን ሓኬናለይ፣ ኣብ ተፈላለየ ቦታት ዘለዉ እዞም ብጋህዲ ዝምርዓዉ ዘይኮነ፣ እዞም ብዘይ ጋህዲ ዝምርዓዉ ዘለዉ ካልኣይቲ ሰበይቲ፣ ሳልሰይቲ ሰበይቲ፣ ሓድስ ወላ ሓረጅ፣ ያዕኒ ብዙሓት እዮም ማለት እዮም። ኣለዉ እዮም፣ መሊኦም ኣለዉ እዮም። ስለዚ እዚ ነገር እዚ ይርከብ ስለ ዘሎ፣ ኣብቲ ሕብረተሰባት ስለ ዘሎ፣ ንምንታይ እዩ ዝርከብ ዘሎ? ኣወለን፣ እዚ ሽግራት እዚ እንድሕር ፈሊጥና፣ ምናልባት መፍትሒ ክኸውን ይኽእል እዩ። እንደገና ከዓኒ፣ ሃል እቲ ሰብኣይ ከምኡ ክገብር ከሎሲ ኣብ ገዛ ሽግር ስለ ዘለዎ ድዩ? ወላ ወዲ ተባዕታይ ከምኡ ስለ ዝኾነ እዩ ረብል ዓለሚን ከምኡ ፈጢርዎ። እዚታት እውን ምፍላጥ የድልየና ማለት እዩ። ሕጂ ንሕና እተን ደቂ ኣንስትዮ ደው ኢለን ይዛረባ እየን፣ ብዛዕባ ሽግረን ይገልጻ እየን። ሕጂ ደቂ ተባዕትዮ ከዓ ኣብ ሓዳር ዘለዎም ሽግር ናይ ደቂ ኣንስትዮ ደው ኢሎም ተዝነግሩና፣ ተዘብርሁልና፣ ናቶም ድምፂ ከዓ ተንሰምዕ። ንምንታይ እዩ ወዲ ተባዕታይ ሲ ካብ ሓንቲ ጓል ኣንስተይቲ እንታይ እንድሕር ኮይኑ እዩ ናብ ከምዝታት ውሳነ ዝበፅሕ? እንታይ እንድሕር ተረኺቡ እዩ ናብ ካልኣይቲ ሰበይቲ ዝኸይድ? መሰለን እንታይ እንድሕር ገዝኡ፣ እንታይ እንድሕር ኮይኑ፣ እንታይ እንድሕር ኣጋጢምዎ እዩ ኣብቲ ሓዳር ሲ ከምኡ ዘብፅሖ? እዚታት እታ ጓል ኣንስተይቲ ክትፈልጥ እንከላ ካብኡ ክትቁጠብ ትኽእል ማለት እያ። ወላ እቲ ሓዳሽ ትምርዖ እውን እምበኣር ወዲ ተባዕታይ ሜንታሊቲ ናሃቱ። ሕጂ ናህና ንዓና እንታይ የድልየና መስለኩም? ንሕና ከም ሓደ ሕብረተሰብ ሳይኮሎጂ ዝበሃል ማለት እዩ። ሳይኮሎጂ ወዲ ተባዕታይ ሳይኮሎጂ ከመይ እዩ ዝሓስብ? ጓል ኣንስተይቲ ሳይኮሎጂ ከመይ እያ ትሓስብ? ንሕና ሓደ ተፈጥሮ ኢና፣ ደቂ ሰባት ኢና። ግን ኣተሓሳስባና ከም ደቂ ተባዕትዮ ከም ደቂ ኣንስትዮ ሓደ ኣይኮነን፣ ንፈላለ ኢና። ኣፈላለይ ብዙሕ ኣለና በተሓሳስባና። ስለዚ ኣብ ከምዚ ግጭት ዝመጽእ ከዓ ብዙሕ ኣሎ ማለት እዩ። ንምንታይ? እታ ጓል ኣንስተይቲ ናይቲ ሰብኣይ ሜንታሊቲ ከመይ እተሓሳስብኡ ስለ ዘይትፈልጥ፣ እቲ ወዲ ተባዕታይ ከዓ እታ ጓል ኣንስተይቲ ከምዚ ገለ ነገር ክትብሎ ከላስ ንምንታይ እያ ትብሎ ዘላ ከምኡ? ካብ ምንታይ ተበጊሳ እያ ከምኡ ትብል ዘላ? እንታይ ስለ ዝደለየት እያ? ስለ ዘይፈልጥ፣ ንኣብነት ንሕና ገለ ነገር እንድሕራ ኣሉ ሽግር ተረኺቡ፣ እንታይ ትደሊ ጓል ኣንስተይቲ? ምስ ሰብኣያ ኮፍ ኢላ ክትዘራረብ፣ ክትረዳዳእ፣ ክትዘራረብ ትደሊ። እቲ ሰብኣይ ግን እንታይ ይብል? ኣይትጨቅጭቕኒ፣ ኣይትዛረብኒ፣ ዘረባ ንምንታይ ኩሉ ግዜ ሽግር ትገብሪ? ንምንታይ ክትፈጥር? ከምኡ ይብሉ ማለት እዮም። እዚኦም ናህና ሰብኡት ማለት እዮም፣ ናህና ሓበሻ ማለት እዮም። ግን ሓደ ካብቲ ኣብ ሓዳር ሽግር ከብፅሕ ዝኽእል ግን እንታይ እዩ? ኮፍ ኢልካ ደይምርድዳእ፣ እህን ሚህን ደይምበሃል፣ ደይምዝረራብ። ምክንያቱ ናይ ግድን እዩ፣ ናይ ግድን እዩ ኣብ ሓዳር ሽግር ክርከብ ከም ዝኾነ ኩላህና ንፈልጥ ኢና ማለት እዩ። ላኪን እዚ ሽግር እዚ ክንዓግቶ ንኽእል፣ ክነቃልሎ ንኽእል፣ ክንፈትሖ ንኽእል። ምክንያቱ ኣዱንያ ብዘይ ሽግር ኣይትኸውን ኢና፣ ምስተሒል ኣይትኸውን። እዚኣ ጀና መዓስ ኮይና? ኣዱንያ እዚኣ ፈተና እያ። ረብል ዓለሚን ፈተና ኢሉ ኣውሪዱና ኣብዚ ዱንያ፣ ንፈተና ኢና ተፈጢርና። ንሕና ብደቂ ተባዕትዮ ክንፍተን ኢና፣ ደቂ ተባዕትዮ ብኣና ክፍተኑ እዮም። እዚ ናህና ኢልና ንሓዞ ማለት እዩ። ስለዚ ረብል ዓለሚን ግን መጀመርታ፣ ኦኬ፣ እንታይ ኢሉና ረብል ዓለሚን ማለት እዩ? يا أيها الناس اتقوا ربكم الذي خلقكم من نفس واحدة وخلق منها زوجها وبث منهما رجالا كثيرا ونساء واتقوا الله الذي تساءلون به والأرحام إن الله كان عليكم رقيبا. طبعا እዚ ኣሳስ እዚ ካብ መጀመርታ ማለት እዩ። ኦኬ። እዚ ኣያ እዚ ክብለና ከሎ ማለት እዩ፣ يا أيها الناس፣ ኣንቱም ህዝቢ፣ ኣንቱም ሰባት፣ اتقوا ربكم الذي خلقكم። መጀመርታ ኩሉ ግዜ፣ ኩሉ ግዜ ክንኣስሮ ዘለና ንሕና ከሙስሊሚን ማለት እዩ፣ ኣብ ናይ ሓዳርና ድዩ፣ ኣብ ናይ ናብራና ድዩ፣ ኣብ ዘይንኾነ ቦታ ማለት እዩ፣ ኩሉ ግዜ ምስቲ ተቅዋ ኣላህ ስብሓነሁ ወተዓላ፣ ምስቲ ፍርሓት ናይ ረቢ እዩ ክተሓሓዝ። ዓላ ሓሰብ ሓደ ሰብ ከመይ ኢማኑ፣ ከመይ ተቅውኡ፣ እንታይ እዩ መንገዱ፣ እንታይ እዩ መንሃጅ ናሃቱ፣ ካብ ናይ መንሃጅ መን እዩ ዝወስድ ዘሎ፣ ካብ መን፣ እንታይ እዩ፣ መን እዩ ኣርኣያ ናሃቱ፣ هل هو رسول صلى الله عليه وسلم ወላስ ኣብቲ ሕብረተሰባት ዘሎ ካልእ፣ ናይ ካልእ መንገዲ እዩ ዝኸይድ ዘሎ። ስለዚ እንድሕር በቲ ረሱል ሰለላሁ ዐለይሂ ወሰለም ዝገበሮ ንኸይድ ኮይና ብዙሕ ነገር፣ ብዙሕ ሽግራት ክነቃልል ኢና። ንምክንያቱ ንሕና ኣሳሰን ንሕና ኣብዚ ዱንያ ዘለና ንዒባደት ላህ ስብሓነሁ ወተዓላ። ንምንታይ ኣላህ ስብሓነሁ ወተዓላ እንታይ ኢሉና? قل إن صلاتي ونسكي ومحياي ومماتي لله رب العالمين። ኩሉ ኣብ ህይወትና ንገብሮ ማለት ሸነኻትና ኩሉ ንሊላህ ስብሓነሁ ወተዓላ ስለ ዝኾነ፣ ብስሚላህ ክንጅምር ከለና ማለት እዩ፣ ቀልቢ ጌርና ዝኾነ ነገር ምስቲ ሓላልን ሓራምን ኢና ነተሓሕዞ ማለት እዩ። ንዓና ሓላል እንታይ ዝፍቀደና ንገብሮ፣ ንዓና ሓራም ዝኾነ ከዓ ንገድፎ ማለት እዩ። ስለዚ ብዙሕ ግዜ ኣብዚ መሻክል እዚ ዘብፅሐና ማለት እዩ፣ ኣብ ኩሉ ነገር ህይወትና መሻክል ዘብፅሐና ወይ ኣብ ኩሉ ሸነኻት ህይወትና ንሪኦ ማለት እዩ፣ ኩሉ ግዜ ካብቲ ቁርኣንን ካብቲ ሱናን ክንርሕቅ ከለና ማለት እዩ። ኩላትና ካባት ጀሚሩ ክንርሕቅ ከለና ብዙሕ ፀገማት ይረኽበና ማለት እዩ። ስለዚ ረብል ዓለሚን ንኩሉ ሰብ ኢሉና ማለት እዩ፣ يا أيها الناس اتقوا ربكم፣ ረቢ ፍርሑ። الذي خلقكم من نفس واحدة። እቲ ተፈጥሮና ኣሳስን ሓደ ካብ ሓንቲ ነፍሲ እዩ ረቢ ፈጢሩና። ካብ ኣደም ፈጢሩና፣ ሓዋ ኣዴና። እንደገና ከዓ ሰብኣይን ሰበይትን ኮይኑ ከዓ ረብል ዓለሚን ብጣዕሚ ቀረባ እዩ ገይሩ ፈጢሩና ማለት እዩ። ንሕና ሲ ንቀራረብ ኢና ማለት እዩ ከም ደቂ ሰባት መጠን። وخلق منها زوجها وبث منهما رجالا كثيرا ونساء واتقوا الله الذي تساءلون به والأرحام። يوم القيامة በቲ ራሒም፣ በቲ ማህፀን ረብል ዓለሚን ገይሩ ዝፈጠረና ብኡ يوم القيامة ክንተሓታተት ኢና። ብኡ يوم القيامة ጠጠው ኢልና ረብል ዓለሚን ሰብኣይን ሰበይትን ህይወቶም ዘሕለፍዎ ብምሉኡ፣ እቲ ሰብኣይ ተዘሊምዋ ክሕተት እዩ፣ እታ ሰበይቲ ተዘሊማቶ ክትሕተት እያ። ማንም ዝሓልፍ ሰብ የለን ማለት እዩ። ስለዚ ካብዚ ተበጊሱ እዚ እንድሕር ራእይ ኣለና ኮይኑ ኩሉ ግዜ ኣብቲ ህይወትና ማለት እዩ፣ ኣብቲ ሓዳርና፣ እታ ሰበይቲ ረቢ ትፈርሕ ተኮይና፣ እቲ ሰብኣይ ረቢ ትፈርሕ እንድሕር ኮይኑ ኩሉ ግዜ እቲ ሸፋፍያ ናይቲ ኢማን ወሳኒ እዩ ማለት እዩ። ኣብቲ ሽግር ክርከብ ከሎ ከማን ኩሉ ግዜ ናበይ እዩ ዝመልሶ? يعني يرده إلى الله ورسوله። እቲ ሽግር ዝመጽእ ኣብቲ ናይ ረቢ ዝበሎን ኣብቲ ረሱል ሰለላሁ ዐለይሂ ወሰለም ዝበሎን ክመልሶ ስለ ዝኾነ ንመፍትሑ ቀሊል ይኸውን ማለት እዩ። الذين تساءلون به والأرحام إن الله كان عليكم رقيبا። ስለዚ ንሕና ክንፈልጥ ኣለና ኩሉ ግዜ ዝገበርና እንተገበርና ረብል ዓለሚን ረቂብ፣ ያዕኒ ይርእየና እዩ፣ ሰምዓና እዩ፣ ኤግዛክት እንታይ ከም ንገብር። ስለዚ ንሕና ኣብ ዝኾነ ናብራ ክንገብሮ ማለት እዩ፣ ንማንም ክንቀሽሽ፣ ንማንም ክንከድዕ ኣይንኽእል ኢና። ንረቢ ክንከድዕ ኣይንኽእል ኢና ማለት እዩ። ነብሲና ኢና ንኸድዕ ማለት እዩ። ሓደ ሰብ ኣብቲ ሰብኣይን ሰበይትን ዘሎ ብሓዳር ሰብኣይን ሰበይትን ውሽጦም ኩሉ ነገር ዲቴል ብዛዕባኦም ዝፈልጥዎ ሳልሳዮም ረቢ እዩ ዝፈልጦ መብዛሕትኡ ግዜ ማለት እዩ። እቲ ርኡይ ሰብ ዝሪኦ ዘይኮነ ኣብ ውሽጢ ግን ብዙሕ ነገራት ኣሎ። ከዋሊስ ብድሕሪት ሰብ ዘይፈልጦ ሰብ ዘይሪኦ ብዙሕ ነገር ኣሎ ማለት እዩ። እዚ ኩሉ ከዓኒ ኣብ ሽማግለ ክበጽሕ ከሎ ባእሲ ኮይኑ ከማነይ ብዙሕ ግዜ ሰብኣይን ሰበይትን ኣብ ሽማግለ ክዛረብሉ ዘይክእሉ ነገራት ብዙሕ ክመጽእ ይኽእል እዩ። ስለዚ እንታይ እዩ እቲ ቀንዲ? እቲ ረቢ ምፍራሕ ግን ንክልቲኦም፣ ኣይዋ፣ ሕጂ መጺኡ። ስብሓንላህ። ተሓዙለይ ክሪኦ። ኦኬ። ቁሩብ ክርሕቆ። ጠይብ፣ ተማም። ጽቡቕ ይርኢ ኣለኹ ሕጂ። ኦኬ። ኦኬ፣ ባረከላሁ ፊኩም። ሼር በልዎ ኢልኪ በናት፣ ጀዛኪላህ ኸይር። ከም ኩሉ ግዜ ልማድኪ፣ ኣመልኪ ኣይኮነን ዝበሃል፣ እዚ ልማድኪ፣ ኣላህ ይስዕድክ። ስለዚ ወረብል ዓለሚን ከኣ እንታይ ኢሉ ናብ ካልእ ኣያ ከኣኒ፣ ومن آياته أن خلق لكم من أنفسكم أزواجا لتسكنوا إليها وجعل بينكم مودة ورحمة إن في ذلك لآيات لقوم يتفكرون። ንሕና ረብል ዓለሚን መወዳ ወራሕማ፣ ኣብቲ ሓዳር ራሕማ ዘለዎ፣ ፍቕሪ ዘለዎ፣ እቲ መወዳ ራሕማ ከኣኒ ጠብዓን ካብ ፍቕሪ ዝዓበየ እዩ። ለኣኑ ኩሉ ግዜ ንሕና እንታይ ይመስለና፣ እቲ ፍቕሪ ምሻሎ ውልዕ ኢሉ ዝጠፍእ፣ ከምኡ ጥራይ ኣብ ሓዳር ንጽበ ማለት እዩ። እዚ ጠብዓን ፍቕሪ ኩሉ ግዜ ኣብቲ ሰብኣይን ሰበይትን ኣብ ብጣዕሚ ኣድላዩ እዩ ማለት እዩ። እዚ ክንብል ከለና ግን ናይ ፍቕሪ ዓይነት እንድሕር ኣንቢብና ፈሊጥና ብዛዕባኡ ከመይ ዓይነት መልክዕ እንዳሓዘ እዩ ዝኸይድ። መጀመርታ ሕጂ ንኣብነት ሕጂ ንሕና ደቂ ኣንስትዮ ኩሉ ግዜ እንታይ ንጽበ መስለኩም? መጀመርታ ክትምርዖ እንከላ ጓል ኣንስተይቲ ወይ ድማ እቲ ወዲ ተባዕታይ መጀመርታ ክፋለጣ ከሎ፣ ክሓጽያ ከሎ፣ እቲ ኣክሽናት ዝገብሮ፣ እቲ ሓረካታት ዝገብሮ መቸም ንሕና ደቂ ኣንስትዮ ዓሻሹ ድኖ ክንብል፣ ዓሻሹ ዶ ክንብል? ዓሻሹ ኣይኮነን። ምኽንያቱ ደቂ ብስምዒት ስለ ንኣምን፣ ብስምዒት ስለ ብጣዕሚ ንትንከፍ ማለት እዩ። እቲ ወዲ ተባዕታይ ስጋብ ዝረኽባ ዝገብሮ ሓረካታት ብጣዕሚ ብዙሕ እዩ። ስብሓንላህ። ያዕኒ እሳ ሕጂ እንታይ እዩ ዝመስላ? ኩሉ ግዜ ዘለኣለም ከምኡ ዝገብር እዩ ዝመስላ። እታ ጓል ኣንስተይቲ፣ ሕቶ ኣለኒ ክብርቲ ሓፍትና። ትፈደል፣ ሕቶ እንታይ ሕቶ ኣለካ? እስኪ ዳሕራይ ክትድውሉለይ ማለት እዩ። እንታይ ይመስላ? ኩሉ ግዜ እቲ ወዲ ተባዕታይ ከምኡ ዝኸውን ይመስላ። ሕጂ ደቂ ተባዕትዮ እንድሕር ሓቲትኩሞም፣ እንድሕር ሓቲትክዮ እቲ ሰብኣይኪ ከማነይ ስለ ዘይፈትዋ ኣይኮነን፣ እቲ ቅድሚ ሕጂ ዝገብሮ ነበረ ዝገድፎ ኣይኮነን። እንታይ ደኣ እሱ ኸላስ ወዲ ተባዕታይ ስጋብ ኣብ ኢዱ ዝሕዛ፣ ንሃተይ ኢሉ ስጋብ ትኸውን ማለት እዩ። ዘይገብሮ ጻዕሪ የለን። ከምዚ ሕጂ ብምስላ ኣብ ትግርኛ ከማን ይብሉ፣ ስጋብ ዝረኽበኪ ረኻቢኺ ይርከበኒ፣ ምስ ረኸብኩኺ ግን ረኻቢኺ ይርከብኪ ይብሉ ማለት እዮም። ያኒ ሓታ ክምስሉ ከለዉ እዮም። ንምንታይ? ያኒ እዚ ናይ ወዲ ተባዕታይ ጠባይ እዩ። ከምኡ እዩ ዝገብር ማለት እዩ። ምስ ሓዛ ግን ናተይ ኣትሕዝቲ ኢሉ ኻላስ ይረጋጋእ፣ ይዓርፍ ማለት እዩ። እታ ጓል ኣንስተይቲ ግን እንታይ ትጽበ? እቲ መጀመርታ ጥዑም ዘረባ የዛረባ፣ ጊፍት የምጸአላ፣ ገለ ይገብረላ፣ እስኺ እኮ ማሻኣላ ኢኺ ይብላ፣ ገለ ይብላ። ሕጂ እቲ ዘረባ ይቕንስ፣ እቲ ዕላል ይቕንስ፣ እቲ ገለ እንዳቐነሰ ይኸይድ። ሕጂ እሳ ልባ እንዳተቐየር፣ ልባ እንዳሻቐለ ይኸይድ። እንተኾይኑ ደኣ ተቐይሩ፣ እንተኾይኑ ደኣ መጀመርታ እኮ ከምዚ ይብለኒ ነይሩ፣ እንተኾይኑ ደኣ ሕጂ ከምዚ ኮይኑ። ሕጂ ተመክሮ የብላን ንመጀመርታ ማለት እዩ። ናይ ወዲ ተባዕታይ ንፈልጦ ሳይኮሎጂ ንሕና የብልናን። ኩላና ኣነ ከምቲ ኩሉ ግዜ ዝብለኩም ክንምርዖ ከለና ብግምት ተመሪዖምና፣ ብግምት ተወሊድና፣ ብግምት ተዕሚላ፣ ኩሉ ብግምት እዩ። ንምንታይ? ኮርስ ከድና ተማሃርናዮ ወይ ድማ ካብ ተመክሮ ናይ ወለድና ዘምህሩና ከም ዝግበሩ ብሓዳርኩም ከም ዝግበሩ ኢኹም ዝበለና የብልናን። ንዝበሎ ዝረኣየ ጽቡቕ ብጣዕሚ ዓቢ ዕድል ነይርዎ ማለት እዩ። ግን ንሕና ምናልባት ገሊኡ ሰብ ኣብ ኣቦኡን ኣዲኡን ተባእሱ ዝዓበየ ክኸውን ይኽእል እዩ። ብዙሕ ነገራት ኣሎ። ናህና ናይ ሓዳር፣ ናይ ሓበሻ ሓዳርሲ 100,000 ዓይነት መልክዕ ኣለዎ ማለት እዩ። ከምቲ ኖርማሊ ዝኾነ ኣይኮነን። ንኣብነት ሓንቲ ጓል ኣንስተይቲ ኣላ ከይፈተወት ብንእሽተኣ ከላ፣ ምስ ዘይትፈትዎ ሰብኣይ ብሓይሊ ኣገዲዶም ዘመርዕዋ ቤተሰባ፣ ሽዑ ትሒዙ ተባላሸወ ሓደራ ክትህሉ ትኽእል። መሊኡ ክንደይ ክንደይ ሳምፕላት ኣሎ ማለት እዩ። ሽዑ ሰብኣይ ጸለአት ክትከውን ትኽእል። እንደገና ምስኡ መጀመርታ ዘይጠዓማ እንደገና ብዙሕ ነገር ፈቲና ክትከውን ትኽእል። ሓንቲ ከዓ ከምኡ ኢላ ተመርዕያ፣ ላኪን እንታይ ምፍታሕ ደኣ ይሕሸኒ ስቕ ኢለ በቃ ቆልዑት ኢላ ሸውዓተ ዝወለደት፣ ሸሞንተ ዝወለደት፣ ሓሙሽተ ዝወለደት ዝጸንሐት ህይወት እንታይ ምዃኑ ከየስተማቐረት ዝሓለፈቶ ኣላ። ያዕኒ ኣለዋ፣ ስጋብ ሕጂ ንፈልጠን ማለት እዩ። ምሰ ሰብኡተን ምንም ምቓሬት ሓዳር ዘይብለን ግን በቃ ኸላስ እንታይ ክንገብር፣ እዚ ኩሉ ዓመታት ጸኒሕና ዶ ሕጂ ክንፈላለ፣ ስቕ ኢልካ ምቕጻል ይሓይሽ ዝብላ ኣለዋ። መሰለን ደቂ ኣንስትዮ ማለት እዩ። ወዲ ተባዕታይ እውን ከምኡ ማለት እዩ። ምናልባት ንደቁ ኢሉ ክጸንሕ ይኽእል፣ ዝጸንሕ ሰብኣይ ኣሎ። ክንደይ ኣሎ ንደቁ ኢሉ፣ ክንደይ ተትዕቦ ሰበይቲ እንዳሃለወት ኖ ደሓነይ ክቕጽል እንዳበለ ዝጸንሕ ሰብኣይ ኣሎ። ክንደይ ወርዛማት ሰብኡት ኣለዉ፣ ክንደይ ወርዛማት ኣንስቲ ኣለዋ። ክንደይ ታዕባኒን ሰብኡት ኣለዉ፣ ክንደይ ታዕባኒን ኣንስቲ ኣለዋ። ሕጂ ሲ እዚኦም እዮም፣ እዚኦም ክትብለሉ ትኽእል ሳምፕል ወይ ድማ ኣብቲ ሕብረተሰብ ስታቲስቲክ የብልናን። ንሕና ከም ሓበሻ ሲ ስታቲስቲክ ብከምዚ ከምዚ ከምዚ ችግር እዩ። ንኣብነት ኣብ ኤሮጳ ንኣብነት ወላ ንበል ኣብ ስዊድን ሕጂ ኣለዎም ስታቲስቲካት ክህሉ ይኽእል። ንምንታይ? ኣብቲ ፍትሕ ዝመጽእ ምኽንያታት ይጸሓፍ እዩ። ኣብቲ ናይ ፋሚሊ ንኣብነት ሽግራት ዝርከብ ኣብዚ ፋሚሊ ሮድጊቭኒንግ ዝበሃል ወይ ድማ ናይ ፋሚሊ ሽግር ተኣጋጢሙና እሞ ሓገዝ ሃቡና ኢሎም ዝኸድዎ ኣብኡታት ኣሎ። ይጸሓፍ እዩ፣ ይምዝገብ እዩ። ኣብ ሽግራት ዝተረኸበ ባእሲ ፖሊስ ዝኣተውሉ ንኣብነት ኣብ ሰብኣይን ሰበይትን ሰብኣያ ሃሪምዋ ገለ ገይርዋ ይኣትዉ እዮም፣ ይመጹ እዮም፣ ይምዝገብ እዩ። ምኽንያቱ ይሓቱ እዮም ንሳቶም እንታይ ይምህሮም እዩ፣ ንምንታይ ከምዚ ጌርካ፣ ንምንታይ ከምዚ ሽግር፣ ኣብ ሞት ዝባጻሕ ሰብ ኣሎ፣ ኣብ ፍርዲ ቤት ዝባጻሕ ኣሎ፣ ኣብ ክንደይ ነገራት ኣሎ ማለት እዩ። ስለዚ እቲ ናይ ሶሻል ላይፍ ወይ ድማ እቲ ናይቲ ሕብረተሰብ ናይ ፋሚሊታት ብስታቲስቲክ ከቕምጥዎ ይኽእሉ እዮም። ምኽንያቱ ኣለዎም እዩ፣ መዝገባት ኣለዎም ዘቕምጥዎ። ይጽሕፉ እዮም። ሳይኮሎጂ ንኣብነት ጓል ኣንስተይቲ ተወጺዓ ብሳይኮሎጂ ሓሚማ ኣብ ሆስፒታል ዝኣተወት ይረኽቡ። ብዙሕ ነገራት ኣሎ ማለት እዩ። ስለዚ ካብኡ ተበጊሶም ከምዚ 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 ዓይነት ሽግራት ኣሎ ኣብዚ ሕብረተሰብና ናህና ክብሉ ይኽእሉ ማለት እዮም። ንምንታይ እዩ ዝፋትሑ? እስከ እቲ ሕቶ ሓቲትካ ነርካ ኣብዚ ርእዮ። እንታይ ኢልካ? ኦኬ። ዓፍወን፣ እንታይ ኢልካ ኢኻ ሕቶ ሓቲትካ? ቆልዑት ምስ ተወልዱ ንቀይ ወይ ምእንቲ ደቀይ ዝበሃል ኣሎ። እወ፣ እወ፣ ትኽክል። ቆልዑት ምስ ተወልዱ ምስቲ ደቀይ ብዙሓት ደቂ ኣንስትዮ ኣለዋ ምእንቲ ደቅና ኢለን ዝጸንሓ። ብዙሓት ደቂ ተባዕትዮ እውን መብዛሕትኡ ግዜ ኣብ ደቂ ኣንስትዮ ክኸውን ይኽእል እዩ ክብል ይኽእል ኣነ ምናልባት። ምኽንያቱ ወዲ ተባዕታይ ኣይሕመልን እዩ፣ ሰብሪ ኣይገብርን እዩ፣ ትዕግስቲ ኣይገብርን እዩ። እታ ጓል ኣንስተይቲ ግን ትዕግስቲ ትገብር እያ። ብዙሓት ደቂ ኣንስትዮ ሰብሪ ገይረን ዝጸንሓ መታን ደቅና መታን ስጋብ ዝዓብዩ ወይ ድማ ስጋብ ተወሰነ ዕድመ ዝዓብዩ ኢለን ዝጸንሓ ብዙሓት ኣለዋ ማለት እዩ። ስለዚ እቲ ኣሳስ ኣብቲ ሓዳር ማለት እዩ፣ ሽግር ናይ ግድን ከጋጥም እዩ። እዚ ኣሳስ ናይ ኣዱንያ ከም ዝበልናዮ ስለ ዝኾነ፣ ላኪን እዚ ሽግር እዚ ሓደ ክልተ ሙእሚናት እንድሕር ኮይኖም ኣብቲ ዓላማኦም ናይ ኢማኖምን ናይ ዲኖምን ፍልጠቶም ሓደ እንድሕር ኮይኑ ማለት እዩ፣ ነዚ ብዙሕ ሽግራት ዘጋጥም ብዙሕ ክእለ ይኽእል ማለት እዩ። ስለዚ እንታይ ንመጽእ ማለት እዩ? ኣስለን ክንመራዓው እንከለና ሲ መመራዓውትና ዲና ንምርዖ ኣስለን ኢልና ናብኡ ክንምለስ ኢና ማለት እዩ። ንምንታይ? ሓንቲ ጓል ኣንስተይቲ እቲ ከፋኣ ዘለዎ፣ እቲ ወዲ ተባዕታይ እውን ክምርዖ ክመርጽ እንከሎሲ፣ ንሕና ኣብ እስልምና ንኣብነት ሕጂ ጓል ኣንስተይቲ ሓደ ወዲ ተባዕታይ ንኣርባዕተ ነገር ይምርዓዋ ማለት እዩ። ንኣርባዕተ ነገር ይመርጻ። ሓንቲ ንመልክዓ ይመርጻ። ሓደ ሰብኣይ ኣሎ ንመልክዕ ዝግደስ፣ መልክዕ ይመርጽ። ሓደ ሰብኣይ ከኣ ኣሎ ንሃፍቲ፣ ሃፍታም እንተኾይና፣ ገንዘብ እንድሕር ኣለዋ። ሓደ ሰብኣይ ከኣ እንታይ ይደሊ? ጓል እከለ እንድያ፣ ኣቦኣ ከምዚ እንድዩ፣ እንዳ እከለ እንድዮም እዚኦም፣ ናብኦም ክኣቱ ይደሊ። ምኽንያቱ መውስብኡ፣ ናቱ መውስቦ እንዳ እከለ ኣትዩ ክበሃል ዝደሊ ኣሎ። ሓደ ከኣ ኣሎ ራብዓይ ንዲና ኢሉ ዝምርዖ ማለት እዩ። ወረሱል ሰለላሁ ዐለይሂ ወሰለም፣ "اظفر بذات الدين تربت يداك" ኢሉ። እታ ዲን ዘለዋ ሰበይቲ እሳ ትጠቕመካ፣ ንዓኣ ተመርዐዋ ኢሉ ረሱል ሰለላሁ ዐለይሂ ወሰለም ከኣ ኣመላኺቱ ማለት እዩ ንደቂ ተባዕትዮ። ወዲ ተባዕትዮ ማራኺት ብመልክዕ ክማረኽ ይኽእል፣ ብቅርጺ ኣካል ይማረኽ፣ ብገንዘብ ይማረኽ፣ እንደገና ከዓ ብመውስቦ እንዳ ሰብ ኢሉ ዝኣተዎ ዝደሊ ማለት እዩ። ምናልባት ኣቦኣ ስልጣን ዘለዎ ክኸውን ይኽእል እዩ። እንታይ ይሓስብ? ኣቦኣ ስልጣን ስለ ዘለዎ ወይ እንዳ ቤተሰባ እንዳ ስልጣን ስለ ዝኾኑ ኣነ እውን ክጥቀም። ወዲ ተባዕታይ ኩሉ ግዜ ዝጥቀመሉ ነገር ይሓስብ እዩ። ጓል ኣንስተይቲ ከዓኒ እንታይ እንድሕር መጺዋ፣ ጠባይ ዘለዎን ዲን ዘለዎን እንድሕር መጺኡክን ተቐበላ ኢሉ ከዓኒ ጓል ኣንስተይቲ። እንድሕር ሓደ ሰብኣይ ዲን ዘለዎ፣ ጠባይ ዘለዎ፣ ክልቲአን እዚአን እንተለየንኦ ተቐበልኦ ዝብል መጺኡና ማለት እዩ። ስለዚ ወዲ ተባዕታይ እታ ዲን ዘለዋ ተመርዖ ተባሂሉ፣ ግን ንኻልእ ነገር ኢሉ እውን ክምርዖ ክእል እዩ። ሕጂ ካብ መጀመርታ ኣመራዕዋና ንምንታይ ኢና ተመርዒና? እንታይ ዓይነት ሰብ እየ መሪጸ ዘለኹ? ምስዚ ኩሉ እዚ ክንብል ከለና ከዓኒ፣ ምስዚ ኩሉ ምርጫ ናይ ሓዳር ነገር፣ ስብሓንላህ፣ እቲ ቅስማ ወነሲብ ዝበሃል ከዓኒ ክንርስዖ የብልናን። እቲ ናይ ነሲብ ጉዳይ ዝበሃል ከ ኣሎ፣ እቲ እኽለ ማይ ዝበሃል ኣሎ። ወለድና እንታይ ይብሉ ነይሮም? እኽለ ማይ ይብሉ ነይሮም። ሓቃቶም እዮም። እኽለ ማይ ሓደ ሓደ ግዜ ምስ ዘይሓሰብካዮ እስኻ፣ ያዕኒ፣ ንበል መሰለን፣ ኣነ ቅድሚ ሕጂ ነጊረኩም ነይረ እየ። ብዙሕ ናይ ሓዳር ተመክሮ ዘሕለፍክዎ ክነግረኩም ሓሲበ ነይረ፣ ግን ገዲፈዮ። ምኽንያቱ ብዙሕ ሰብ እውን ተላዊቡኒ ኣይትዛረብ ኢሉ። ምኽንያቱ ኣነ እቲ ናተይ ተዛረብክዎ ናብ ሕማቕ ሰብ ስለ ተጠቐሙ ማለት እዩ። ግን ወላ ብናይ ናተይ፣ ብናይ ካልእ፣ ናይ ሰብ እንዳበልኩ ከምጸልኩም እየ፣ ክነግረኩም እየ። ኣነ ግን እንታይ እየ ዝሓይሽ ዝመስለኒ፣ ከም ኣነ ማለት እዩ፣ ከም ናተይ ኣተሓሳስባ፣ ካብቲ ናትካ ተመክሮ ዘሕለፍካዮ ብዙሕ ሰብ ክጥቀመሉ ስለ ዝኽእል፣ ያዕኒ፣ رحم الله ያዕኒ امرئ ያዕኒ استفاد من፣ ካብቲ መሻክል ናይ ሰብ ተጠቐመ ብጣዕሚ ንፉዕ ማለት እዩ። ስለዚ ኣነ ካብ ናይ እከለ ናይ ካልእ ዝብል ከኣ ናተይ ይቐርበኒ፣ ኣነ ዘሕለፍክዎ ሽግር ይቐርበኒ ማለት እዩ። ወይ ኣነ ዘሕለፍክዎ ጠቕሚ ጽቡቕ፣ ኣብ ሓዳረይ ጽቡቕ ዝነበረ ዝረኣኽዎ፣ ሕማቕ ዝረኣኽዎ፣ ጽቡቕ ዝረኣኽዎ ክጥቀምሉ ዝበለጸ ነይሩ ማለት እዩ። ላኪን መዓል ኣሰፍ ኣብቲ ናህና ሕብረተሰብ፣ ብሕልፊ ገሊኡ ዘይረብሕ ሰብ፣ ሓደ ሓደ ሰብ ማለት እዩ፣ ኩሉ ሰብ ኣይኮነን ኣሎ ዘይረብሕ ሰብ፣ ግን ነቲ ናትካ ናይ ህይወትካ ባዕልኻ ተዛረብካዮ መጺኡ ንሕማቕ ነገር ይጥቀመሉ ማለት እዩ። ስለዚ ብሰበብ ከምዚኦም ዓይነት ዘይረብሑ ሰባት ትቑጠብ ማለት እዩ። ግን እቲ ጉዳይ ኣነ ብዙሕ ግዜ ከልዕሎ ከለኹ ብዙሓት ኣሕዋትና እንታይ ይብላኒ፣ ንሕናሲ ስብሓንላህ ሎማዓንቲ ብዛዕባ ከምዚ ተዛሪብክሲ ናተይ ተዛረብኪ ኮይኑ ተሰሚዑኒ ዝብላ ኣሕዋት ብዙሓት ይድውላለይ እየን። ኣይኮነን፣ ናተን ኣልዒለ ኣይኮንኩን፣ ዋላ ሓደ ሰብ ተዛሪቡኒ ኣይኮነን። ግን ኩላትና ኣብቲ ሕብረተሰባትና፣ ኣነ መብዛሕትኡ ግዜ ከዓ ካብ ቀደም፣ ሕጂ ዘይኮነ፣ ካብ ቀደም ወላ መንእሰይ ከለኹ ወላ ገለ ከለኹ መሓዝተይ ኩሉ ግዜ ሽግር ናተን ንዓይ ደዊለን ይዛረባኒ። ሕጂ ኣነ ይገርመኒ ነይሩ። ምናልባት ኣነ ይምክን ጽን ኢለ ይሰምዐን ይኸውን፣ ሙምኪን መፍትሒ ስለ ዝበን፣ ሙምኪን ከም ዝግበሪ ስለ ዝብለን ይኸውን፣ ብጣዕሚ ብዙሕ ይድውላለይ ነይረን ማለት እየን። ስለዚ ንዓይ ብዙሕ ተመክሮ ሂቡኒ ማለት እዩ። ብዙሕ ነገር ተማሂረ። ንዓይ ጠቕሚኑ ድዩ ብላይፈ ኣይጠቐመንን ካልእ ሕቶ እዩ። ላኪን ኣብቲ ሕብረተሰባት ብዙሕ ዓይነት ከምኡታት ሽግራት ከም ዘሎ ክገናዘብ ክኢለ ማለት እዩ። ናይ ሓደ ጥራይ ዘይኮነ፣ እሱ ጥራይ ዘይኮነ ከዓኒ ኣሕዋትካ ተመርዕዮም ተፋቲሖም እዮም። ናታቶም ሽግር ብዙሕ ንፈልጥ ኢና። ብሕልፊ ንሕና፣ ኣነ ሕጂ ከም ዓቢ ፋሚሊ እዩ ማለት እዩ። ኣብቲ ምስ ኣሕዋተይ ዘጋጥም ሽግራት፣ ኣብቲ ናሃታቶም ዘጋጥም ሽግራት ከማን ብዙሕ ይፈልጥ እየ ማለት እዩ። እንደገና ከዓኒ ደቂ ተባዕትዮ ስለ ዝኾኑ ዝበዝሑ ኣሕዋተይ፣ ደቂ ተባዕትዮ ከመይ ከም ዝሓስቡ ከዓኒ ብዙሕ ካብ ናታቶም ተመክሮ ከዓ ይፈልጥ እየ ማለት እዩ። ኣባይ ዘለዎም ኣረኣእያ፣ ኣብ ካልእ ጓል ኣንስተይቲ ዘለዎም ኣረኣእያ ማለት እዩ። ምክንያቱ እቲ ወዲ ተባዕታይ ዝደልዮ ኣብ ሓዳሩ ምስ ሓፍቱ ከማኒ ብዙሕ ሓረካታት፣ ያኒ ብዙሕ ተቃውሞታት ይህልዎ እዩ። ማለት ኣብነት ሕጂ ኣነ ከም ናተይ ኣይዲዮሎጂ ሒዘ፣ ናተይ ኣተሓሳሲባ ሒዘ ክኸይድ፣ ብዙሕ ግዜ ይፍትኑ ማለት እዮም። ንሳቶም ንዓይ ክግድቡኒ ብዙሕ ፈቲኖም እዮም ማለት እዮም። ግን ኣነ ኣይግደብን እየ። በቃ ካብ መጀመርታ ኣነ ብናይ ደቂ ኣንስትዮ ጉዳይ ዝመጸ ብሕልፊ በቲ እስልምና ዝበሎ ስለ ብዙሕ ንዓይ ጽልዋ ስለ ዝገበረለይ እቲ ናይ ባህሊ ዝመጽእ ነገራት ኣይቅበሎን እየ ነይረ ማለት እዩ። ስለዚ ንሕና ሕጂ እዚታት ሽግር ኣለና። ኣብ ምንታይ ኢና ዘለና? ኣወለን ክንፈልጥ ኣለና። ኣብ ባህሊ ዲና ዘለና? ኣብ ዲን ዲና ዘለና? ኣብ ናይ ካልኦት ዲና ንቕልድ ዘለና? እንታይ ዓይነት ላይፍ? ንሕና ኸ እንታይ ኢና ንደሊ? ኣብቲ ሓዳርሲ እንታይ ኢና ድልየትና? እቲ ወዲ ተባዕታይስ እንታይ እዩ ዝደሊ ካብቲ ሓዳሩ? እታ ጓል ኣንስተይትስ እንታይ እያ ትደሊ ካብቲ ሓዳራ? ሕጂ እዚታት ኩሉ ግዜ ብሕልፊ ኣንቱም ሓደሽቲ ተመርዓውቲ ማለት እዩ፣ መጀመርታ ክትዘራረበሉ ይግብኣካ ማለት እዩ። ተዘራሪብካሉ ከማነይ ካልእ ሽግር ክመጽእ ይኽእል እንድዩ፣ ግን ዓለል ኣገል ፈሊጥካ ኣቲኻ ትጸንሕ ብዙሕ ነገር ክትቁጠብ ትኽእል ኢኻ ማለት እዩ። ስለዚ ኩሉ ምሉ ተተሓዘ እዩ ማለት እዩ። እወ፣ ኣህለን ወሳህለን ቢክ። እወ፣ ሓቅኻ። ዓፍወን። ስለዚ እቲ መርዓ ሓዳር ክበሃል እንከሎ፣ ሓደ ካብቶም ኣሕዋትና ዝደወለለይ ከገልጸልኩም፣ ሓንቲ ካብተን ናይ ቪድዮ ናሃተይ ርእዩ ማለት እዩ። ኣብ ናይ ሓዳር ተዛረብክዎ ወይ ድማ ምሳሌ ኣምጽኤ ነይረ ብዛዕባ ሶማል ዝብል፣ ደቂ ኣንስትዮ ሶማል ወይ ሓዳር ናይ ሶማል ዝረኣኽዎ ገለ ዝብል ምሳሌ ሰሚዑ ይድውለለይ ማለት እዩ። ክድውለለይ ከሎ ብጣዕሚ ተቃዋሚ ኮይኑ እዩ ደዊሉለይ። እሱ ከኣ ንምንታይ እስኽሲ ንፍትሕ ትደፋፍእ ዓይነት ገይሩ ወሲድዎ ማለት እዩ ኢለዮ። ድሕሪኡ ሓቲተዮ ማለት እየ። ብምሉእ እቲ ናተይ ናይ ቪድዮታት ብዛዕባ ሓዳር ዘዛረብኩሉ ሲ ርኢኻዮ ዶ ኢለዮ። ኣይረኣኽዎን ኢሉኒ። እሞ እምበኣር ተመሊስካ ንቐደም ረኣዮ። ምኽንያቱ ኣነ ብምንም ተኣምር ንፍትሕ ሓንቲ መዓልቲ ደፋፊአ ኣይፈልጥን እየ። ክፋትሓ ወላ ዝኾነ ሰበይቲ ደዊላትለይ፣ ብዙሕ ጥያቀ እየ ዝጥይቓ፣ ብዙሕ መፍትሒ ክትገብር ከም ዘለዋ እየ ከዓ ንቐደም ዘመላኽታ ማለት እዩ። ለኣኑ ፍትሕ መጠረሽታ ዳኢ ክኸውን ዘለዎ እምበሪ መጀመርታ ክኸውን የብሉን። ምኽንያቱ ካብ ፍትሕ ዝመጽእ ሳዕቤናት እውን ሽግራትን ብዙሕ ስለ ዝኾነ ማለት እዩ። ወእስልምና እንኳን ዶ ኣነ ነቲ እስልምና ዝብሎ ዝድግፎ እንዳፈለጥኩሲ፣ ማንም ኣብ መንጎ ሰብኣይን ሰበይትን ኣትዩ ኣባኢሱ ዘፋትሕ ክንደየናይ ማዕስያ ከም ዘለዎ፣ ክንደየናይ ዘንቢ ከም ዘለዎ ክንፈልጥ ኣለና። ብጣዕሚ ዓቢ ዘንቢ ኣለዎ። ክልተ ሰብኣይን ሰበይትን መተዓረቕን መራኸብን ደኣ ክኸውን ኣለዎ እምበሪ መባእሲ ክኸውን የብሉ። ስለዚ ንፍትሕ ዝድግፍ ሰብ፣ ፍትሕ ተፋትሑ ከም ድላይኩም ኢሉ ዘቕርብ ሰብ፣ ሓደ ሙእሚን ክህሉ ኣይክእልን እዩ። ሓደ ግን ኣብ እስልምና ኣብቲ ኩነታት ናይ ፍትሕ እንድሕር በጺሕና ግን፣ እቲ ፍትሕ ከመይ ጌርካ ፍትሕ ክትገብር ከም ዘለካ ግን፣ ፍትሕ እውን ይፍቀድ ከም ዝኾነ፣ ኣብ ተፈላለየ ኩነታት ከኣ ፍትሕ መፍትሒ ክኸውን ይኽእል እዩ ኢልና ከኣ ኩሉ ክነጋናዝቦ ኣለና ማለት እዩ። ስለዚ ጣለማ መርዓ ኣሎ፣ ሽግር ኣሎ። ጣለማ ሽግር ኣሎ፣ ዘይምርድዳእ ኣሎ። ጣለማ ዘይምርድዳእ ኣሎ፣ መጠረሽታ ኣብ ምፍትሕ ክንበጽሕ ንኽእል ኢና። ወይ ድማ ፍትሕ ከይበጻሕና እቲ ሽግር ኣብ ፍትሒ በጺሕና ክንቅጽል ኢና ማለት እዩ። ስለዚ ኩሉ ሰብሲ ገገዝኡ ሓሓዳሩ፣ በብሕብረተሰቡ ተፈላለየ ሽግራት ኣለዎ። ስለዚ ንሕና በብገዛና ናተይ ዓይነት ሽግር እንታይ እዩ? ኣነ ንዓይ ዓይነት ሽግርሲ እንታይ እዩ ክንፈልጥ ኣለና ማለት እዩ። ኣብ እስልምና ክልተ ነገር ኣሎ። ሓደ ፈትዋ ዝበሃል ኣለዎ፣ ካልኣይ ከኣ ቃዳእ ዝበሃል ኣሎ። ንኣብነት ሕጂ ሓደ ሰብ ይጥይቕ መጺኡ ንሓደ ፈትዋ ዝገብር ማለት እዩ። ይጥይቕ፣ ምሳሌ ንኣብነት ሓንቲ ጓል ኣንስተይቲ ሰብኣየስ ከምዚ ገይሩኒ ኢላ መጺኣ ንሓደ ትሓቶ ማለት እዩ፣ ክትፋትሒ ትኽእሊ ኢኺ ይብላ መሰለን። ንሓንቲ መጺኡ ከኣ ኖ ክትፋትሒ የብልክን ዝብላ ክኸውን ይኽእል እዩ። ንኣብነት ሓደ ዓይነት ሕቶ ኮይኑሲ ተፈላለየ መልሲ ክወሃቦ ዝኽእል ኣብ ቀዳእ ማለት እዩ፣ ኣብ ፍርዲ ቤት ክኸውን ከሎ ማለት እዩ። ሓደ ዓይነት ፈትዋ ዝወሃብ ግን ንኹሉ ሰብ ፈትዋ ትህቦ ማለት ኢኻ። ሕጂ ቀዳእ ዝበሃል ወይ ድማ ኣብ ፍርዲ ቤት ዝበጽሕ ማለት እዩ። ኣብ ሓደ ቃዲ ክትከይድ ከለኻ፣ ንኣብነት ኣነ ሓደ ኬዝ ሒዘ ከይድ ናብ ቃዲ ማለት እዩ። ምስ ሰብኣየ ተባኢሰ ከምዚ ሽግር ሽግር ኮይነ ኢለ ናብ ቃዲ የቕርብ። እቲ ሓንቲ ሓፍተይ ወይ እቲ ሓደ ሓወይ ከኣ ከምኡ ሒዙ ይኸይድ። ሕጂ ናይ ኩላትና ተመሳሰለ ሽግር ክህልወና ይኽእል እዩ። ላኪን እቲ ቃዲ ተፈላለየ መፍትሒ ይበና ንዓና። ንምንታይ? እቲ ቃዲ ኣስፊሑ እቲ ሽግር ናህና፣ ናተይን ናይ ሰብኣየን ሽግር እንታይ ምዃኑ፣ ናይቶም ካልኦት ካፕል ከኣ እንታይ እንታይ ሽግር ሪኡ ተፈላለየ መፍትሒ ክበና ይኽእል እዩ። ኣብቲ ፈትዋ ክትሕተት ከለኻ ግን ሓደ ዓይነት ፈትዋ እዩ ትወሃብ። ስለዚ ዓለ ሓሰብ እቲ ናይ ሽግር ማለት እዩ። ስለዚ ኣብቲ ዲቴል ኣብ ሓዳር ከዓ ኣብ ክልተ ሰብኣይን ሰበይትን ዘሎ፣ ምሳሌ ኣብ ሓዳር ኣብ ስዊድን ዘሎ ሓዳርን ኣብ ኣሜሪካ ዘሎ ሓዳርን ኣብ በዓል ስዑድያ ዘሎ ሓዳርን ኣብ ኢትዮጵያ ኣብ ኤርትራ ዘሎ ሓዳርን ኣብ ሱዳን ዘሎ ሓዳርን እቲ ኬዝ ናሃቱ እቲ ሽግራቱ ናሃቱ ዝተፈላለየ ሽግር ክኸውን ይኽእል እዩ። ግን ኣሎ ዓቢ ሽግራት ተመሳሳሊ ኣብ ኩሉ ሕብረተሰብ ከ ኣሎ እዩ። ካብ ጠባይ ድዩ፣ ካብ ኢኮኖሚ በኺል ድዩ ኮይኑ፣ ሓራቕ ድዩ ኮይኑ፣ እዚ ከምዚ እስታት ዝመሳሰል ዓይነት ሽግራት ከ ኣሎ ማለት እዩ። ስለዚ ንሕና እቲ ናህና ሽግር ኣብ ስዊድን ዘሎ ሽግር መሰለን እንታይ ዓይነት ሽግር እዩ? ብኸመይ ክንፈትሖ ንኽእል ከዓ ምስቲ ናይ ስዊድን ዘሎ ኩነታት፣ ምስቲ ናይ ስዊድን ዘሎ ሕግታት ዝኸይድ ማለት እዩ። ስለዚ ኣስባብ እቲ ንዕማ ናይ ሓዳር እንድሕር ፈሊጥናዮ ማንም ሰብ ንሓዳር ንብብታን ኣይብልን እዩ። ምክንያቱ ቅድሚ ሕጂ እውን ኢለኩም እየ፣ ንሕና በበይንና ክንነብር ኣይተፈጠርናን። ረብል ዓለሚን ካፕል ኮይና ሰብኣይን ሰበይትን ኮይና ክንነብር እዩ ረብል ዓለሚን ሙሉኣት ገይሩና። ሰብኣይ ንበይኑ ጎደሎ እዩ፣ ሰበይቲ ንበይና ጎደሎ እያ። ክልቲኦም ብሓደ ክኾኑ ከለዉ ሙሉኣት እዮም። ወፍዕለን ረብል ዓለሚን ከዓ እቲ ናሃትካ ዝገጣጠም ከም ዝብልዎ ማለት እዮም ክሊክ ዝገብር፣ እቲ ናሃትካ ክሊክ ዝገብር ምሳኻ። ንኣብነት ሕጂ ኣለኩም ምሽ ከምዚ፣ መልጎም፣ ጣዕ ዝብል ወይ ገለ ክሊክ፣ ያዕኒ ዝገጣጠም ክራኸብ ከሎ ፐርፌክት ይኸውን ማለት እዩ። ሰብኣይን ሰበይትን እንተተጋጣጢሞም ያዕኒ ኣፍደል ኒዕማ ኣብ ኣዱንያ ማለት እዩ። ስብሓንላህ። ወሊዛሊክ ረሱል ሰለላሁ ዐለይሂ ወሰለም እንታይ ኢሉና? ወጠብዓን ረሱል ሰለላሁ ዐለይሂ ወሰለም ህይወቱ ከመይ ሕሊፍዎ ናሃቱ ብሓዳር እንድሕር ፈሊጥና ከዓኒ ብዘይ ሽግር ዝሕልፍ ነይሩ መስለኩም ረሱል ሰለላሁ ዐለይሂ ወሰለም? ላኪን ረሱል ሰለላሁ ዐለይሂ ወሰለም ንኩለን ናሕማነይ ተፈላለየ ሓዳር እዩ ነይርዎ ረሱል ሰለላሁ ዐለይሂ ወሰለም። ንምንታይ እዩ ተፈላለየ ሓዳር ነይርዎ ከማነይ ክንርዳእ ይግብኣና። ንሕና ጠብዓን ክንዛረብ ኢና ናይ ግድን። ኣብ እስልምና ኣርባዕተ ሰበይቲ ይፈቅድ እዩ። ማንም ደስ ይበሎ ሰብ፣ ደስ ኣይበሎ ሰብ ናቱ ጉዳይ እዩ። ኣብ እስልምና ከምዚ ዝብል ሰበይቲ ጭቆና እዩ፣ ኣርባዕተ ስለ ዝፍቀድ ተበለ ናቱ ጉዳይ እዩ። ኣነ ከም ኣማኒት እስልምና ግን ሙሉእ ብሙሉእ ልበይ ይቕበሎ እዩ። ንምንታይ? እዚ ሓደ ናይ ረቢ ቃል ስለ ዝኾነ። ኣይቅበሎን ዝበለት ሰበይቲ ህየ ሑራ። ንዓይ ግን ኣነ ተቐቢለዮ፣ እስኺ ንምንታይ ብዛዕባኡ ትዛረቢ ትብላ ደቂ ኣንስትዮ ግን ኣይተሓዛለይ። ምክንያቱ ንሕና ኣነ ቀብረይ ክኣትዮ፣ እስኽን ቀብርኽን ክትኣትዋ ኢኽን። ንዓይ ፈቲኽናኒ፣ ደጊፍክናኒ፣ ጽቡቕ ኢልክናኒ፣ ወላ ሓንቲ ዝጠቐመንን ዝጎድለንን ነገር የለን። ጥራይ ረብል ዓለሚን ተቐቢለልኪ ፈትየልኪ ይበለኒ። ካልእ ወላ ሓንቲ ኣገዳሲ ኣይኮነን። ኣነ ከምኡ ስለ ተዛረብኩ ግን ከምዚ ዓንተዎ ዝበልኩ ካብ መጀመርታ ማለት እዩ፣ ንስኻትኩም ደቂ ተባዕትዮ ኪዱ ተመርዓዉ ማለት ኣይኮንኩ። ለኣኑ ንሳቶም እውን ጠፊእዎም ኣይኮነን፣ ኣብ ሸርዖም ዝፈቕደሎም እዩ። ሰብኣይ ብዛዕባኡ እውን እቲ ሰብኣይ እውን ከም ድላይ መጻወቲ ክገብሮ ከም ዘይብሉ እውን ክንዛረበሉ ኢና። መጻወቲ ኣይኮነን፣ እዚ ሸርዒ ናይ ረቢ እዩ። ከምዚ ሕጂ ደቂ ተባዕትዮ ብፍትሕ ዝጻወቱ ዘለዉ፣ ክንደይ ደቂ ኣንስትዮ ከይተፈትሓ እንጠልጢሎመን ዝኸዱ ዘለዉ፣ መጻወቲ ገይሮሞ ዘለዉ፣ እቲ ካልኣይ ሳልሳይ መርዓ እውን መጻወቲ ክገብርዎ ይኽእሉ እዮም። ላኪን ኣሎ የውመል ቅያማ ዝበሃል ኣሎ፣ ክሕተትሉ እዮም። እዚ ክንርስዕ ኩላትና የብልናን ማለት እዩ። ስለዚ እቲ ንዕማ ናይ ሓዳር እንድሕር ፈሊጥናዮ ካብ መጀመርታ ኣሳሰን ማለት እዩ፣ ብኸመይ ጌርና ንሕና ብጽቡቕ ጌርና ክንሕዞ፣ እዚ ሓዳር እዚ ስጋብ መጠረሽታ ንክጓዓዝ፣ ጻዕሪ ክንገብረሉ ክንክእል ኢና ማለት እዩ። ለኣኑ እቲ ቅሳነት ዘለዎ ኣብቲ ሓዳር ከምቲ ረብል ዓለሚን ዝበለና ማለት እዩ፣ ሊተስኩኑ ኢለይሃ። እታ ጓል ኣንስተይቲ ከዓኒ ሰከን እያ። ሰከን ማለት፣ ያዕኒ ሓደ ሰብ፣ ዝቐስነሉ፣ እታ ጓል ኣንስተይቲ ሲ ኣቲ ገዛ ልክዕ ገዛኻ ምሽ ትቐስነሉ ኢኻ። ጓል ኣንስተይቲ ዘይብሉ ገዛ ጥዑም ፍጹም ኣይጥዑምን እዩ። እንኳን ዶ ንወዲ ተባዕታይ፣ ወላሂ ልዓዚም ንጓል ኣንስተይቲ ከማን ኣይጥዑምን። ዝኾነ ገዛ ኺዱ ጓል ኣንስተይቲ ዘይብላ ኣነ ብወገነይ ደስ ኣይብለንን ክኣትዎ። ጓል ኣንስተይቲ ክትህልዎ ኣለዋ ሓደ ገዛ። ስለዚ እቲኣ ጓል ኣንስተይቲ እያ እታ ቅሳነት ኣብቲ ገዛ ተምጽእ ማለት እዩ። ሓደ እታ ጓል ኣንስተይቲ ቅሳነት ከተምጽእ ግን እንድሕር ኮይና ከዓ እቲ ወዲ ሰብኣታይ፣ እቲ ሰብኣያ ዝርዳእ ሰብኣይ ክኸውን ኣለዎ። ሓብሓባይ ክኸውን ኣለዎ። ፍቕሪ ወሃባይ ክኸውን ኣለዎ። ያዕኒ ዝርዳእ ክኸውን ኣለዎ። ሕጂ ናይ ክልቴኻ ሮል ትጻወቶ እዩ። ላኪን ረብል ዓለሚን እንታይ ኢሉ? ወሚን ኣያቲሂ ኣን ኸለቀ ለኩም ሚን ኣንፉሲኩም ኣዝዋጀን ሊተስኩኑ ኢለይሃ። ስለዚ እቲ ወዲ ተባዕታይ መጺኡ ሰከን ክረክብ እንድሕር ኮይኑ፣ ሰከን ማለት ቅሳነት፣ መንበሪ ማለት እዩ። ከምዚ፣ እታ ቡን ኣስክና ይበሃል። እታ ቡን ሰኪና ዶ ንብል፣ ቡን ተፈሊሓ ማለት እዩ። ሰኪና ዶ ይበሃል። ንምንታይ እዩ? ህድእ ክትብል ማለት እዩ። ቡን መጀመርታ ክፈልሕ ከላ ምሽ ተሽከርክር፣ ድሓረይ ኣብ ኮፍ ነብላ ማለት እዩ። ንምንታይ ኢና ቡን እንድሕር እንዳሽከርከረት ከላ ተቐዲሕካያ ብምሉእ ትዳካ ይቕዳሕ ማለት እዩ። ክትሰክን ኣለዋ፣ ኮፍ ክትብል ኣለዋ፣ ክትሃድእ ኣለዋ። ድሕሪኡ ጸረር ኣቢልካ ክትቀድሓ ከለኻ ያ ሰላም፣ እሽ ዓላ ቡና ትኸውን ማለት እያ። ስለዚ እቲ ሰከን ኣብቲ ሓዳር ከኣ ሸከርከር ዘይብሉ ናብራ እንድሕር ኮይኑ ሰከን ይበሃል ማለት እዩ። ቅሳነት፣ እፎይታ፣ ዕረፍቲ፣ ወዲ ተባዕታይ ኣብ ደገ ብስርሑ መጺኡ ክንደይ ሽግር ኣጋጢምዎ፣ ሕጂ እቲ ሽግሩ መጺኡና ዘሎ ከኣ እኮ ደቂ ተባዕትዮ ወጺኦም ይሰርሑ፣ ደቂ ኣንስትዮ ወጺአን ይሰርሓ፣ ንሳ ተነጫኒጫ ትመጽእ፣ ንሱ ተነጫኒጩ ይመጹ። ኣብቲ ገዛ ናይ ኩሉ ሽግር እንታይ ይኸውን ኣሎ? ሕጂ ንሕና እቲ እስልምና ካብ መጀመርታ እቲ ነፈቃ ወዲ ተባዕታይ ዝገበሮ እታ ጓል ኣንስተይቲ ሰከን ኮይና ኣብ ገዛኣ፣ እሱ ሓላፍነት ናይ ኢኮኖሚ ክኢሉ፣ ንሳ ከኣ ኣብ ገዛ መዕበይት፣ ሓብሓቢት፣ ከብካቢት፣ ነቲ ወዲ ተባዕታይ ሓብሓቢት፣ ነቶም ደቂ ሓብሓቢት ኮይና፣ እመቤት ኮይና ክትነብር እዩ እቲ እስልምና ፈቒዱ ማለት እዩ። ኣይትስራሕ ማለት ኣይኮነን። ላኪን ንሕና ኣብ ኤሮጳ፣ ኣነ ሕጂ ናብ ብዙሕ ነገራት ነጥቢ እየ ዝእትወኩም ዘለኹ። ጠብዓን እቲ ናይ ሓዳር ናይ ሽግራት ዘምጽኦ መታን ክንርድኦ ማለት እዩ። ሓደ ካብቲ ዓቢ ሽግራት ዝፈጠረልና፣ ደቂ ተባዕትዮ ጥራይ ኣይኮኑን ወጺኦም ዝሰርሑ፣ ደቂ ኣንስትዮ እውን ወጺአን ይሰርሓ ማለት እዩ። ሕጂ እቲ ናይ ጓል ኣንስተይቲ ወጺኻ ምስራሕ ከኣ ምስ መሰል ናይ ደቂ ኣንስትዮ ተተሓሒዙ እንታይ ዶ እንታይ ዶ ብዙሕ ነገራት ኣሎ ማለት እዩ። ስለዚ እሳ 8 ሰዓት ወጺኣ ትሰርሕ፣ እሱ 8 ሰዓት ወጺኡ ይሰርሕ። ኣብ ኤሮጳ ዘለና ብሕልፊ ማለት እዩ። ሕጂ እኮ ዳርጋ ኣብ ኩሉ ዓለም ሓደ ኮይኑ ማለት እዩ። ደቂ ኣንስትዮ ወጺአን ዘይሰርሓሉ ዳርጋ ዓለም የለን። ላኪን ንዓና ጠቒሙና ድዩ ጎዲኡና፣ ነቲ ሓዳር ጠቒምዎ ድዩ ጎዲእዎ ድዩ፣ እዚታት ኩሉ እዚ ክንመራመረሉ ኢና ማለት እዩ። ኣብቲ ወዲ ተባዕታይ ሰሪሑ ዝመጸሉ፣ ንሕና ወለድና ከምኡ እየን ነይረን። ጠብዓን ኣብ ወለድና ከማን ብዙሕ ጭቆና ነይሩ፣ ብዙሕ ጸገም ነይሩ። ንጓል ኣንስተይቲ ኣብ ገዛ ኮይና ንዕኡ ሃበኒ ክትብሎ። ሕጂ ንሕና ምናልባት ብኢኮኖሚ ብጣዕሚ ተረይሕና፣ ብጣዕሚ ተረይሕና። ደቂ ኣንስትዮ ገንዘብ ሒዝና እንታይ እሞ ዋጋ ኣለዎ እንድሕር ክትቀስነሉ፣ ክትወልደሉ፣ ክትከብደሉ ዘይትኽእል ኮይና ገንዘብ ሒዛ እንታይ ክገብረላ እዩ ጓል ኣንስተይቲ? እንታይ ይገብረላ? ትፈትዎ ሰብኣይ ኣብ ጎና እንድሕር ዘየሎ ኮይኑ እንታይ ይገብረላ? ኣለዋ። ንሕና እንታይ ክገብረልና እዩ? እንኳዕ ገንዘብና ሓዝና፣ እንኳዕ ነጻነትና ሓዝና እምበር እንታይ ክገብረልና ሰብኣይ ዝብላ ኣለዋ። ኣነ ግን ከምዚ ዓይነት ኣባህላ ኣይድግፎን እየ። ምኽንያቱ ገንዘብ ሰብኣይ ከምጸልካ ኣይክእልን እዩ፣ ታሕጓስ ከምጸልካ ኣይክእልን እዩ። ወላ ነታ ጓል ኣንስተይቲ ወላ ነቲ ወዲ ተባዕታይ ማለት እዩ። ገንዘብ ያዕኒ ሓደ ካብቲ መጠቐምያ፣ ካብ መሳርሒ ንጥቀመሉ ኣብ ህይወትና ብዙሕ ነገር ከምጸልና ዝኽእል ማለት እዩ እምበረይ፣ ናይ ግድን ከኣ ዓሰብ ልሓያ ህይወት ብዘይብኡ ዘይኸውን ነገር እዩ። ላኪን እንድሕር ተራዳዲእኻ ግን እቲ ወዲ ተባዕታይ ሕጂ ኣብዚ እዋን እዚ ካብተን ብዙሓት ዝደወላለይ ማለት እዩ፣ ኣብዚ ኣስላም ደቂ ተባዕትዮ ኣብዚ እዋን እዚ ነፈቃ ረብል ዓለሚን ንሳቶም ከውፅኡ ግድነት ዝገበረሎም ብዙሓት ደቂ ኣስላም ደቂ ተባዕትዮ ግን ኣብዚ እዋን እዚ፣ ብሕልፊ ኣብ ኤሮጳን ኣሜሪካን ዘለዉ ማለት እዮም፣ ንሳቶም እንዳሰርሑ እንዳሃለዉ ንገዝኦም ከይዕንግሉ ካብ መንግስቲ ኺዳ ብልዓ ዝብሉ ደቂ ተባዕትዮ ቁጽሪ ዘይብሎም ሰባት እዮም ዘለዉ ሕጂ። እዚ ኸኣ ሽግር ያምጽእ ኣሎ ማለት እዩ። እስኪ ደውሉለይ ሕጂ ከእትወኩም፣ ምኽንያቱ ነጥቢ ነጥቢ ክነምጽኦ እንዲና ንመጻኢ። ስለዚ እዚ ሓዳር ማለት ኣገዳሲ፣ ኣብ ማንም ሕብረተሰብ ኣገዳሲ፣ ክእለ ዝግባእ፣ ክፍታሕ ዝግባእ ማለት እዩ። ሕጂ ጠብዓን ብናይ በዓል ኤሮጳ ኣረኣእያ እንድሕር ኮይኑ፣ ሓታ እቲ ናይ ሓዳር መልክዕ ከማን ተቐይሩ ማለት እዩ። ብኣና ሓዳር ክበሃል ከሎ ሰብኣይን ሰበይትን እዩ ሓዳር። ኣብቲ ምዕቡል ዓለማት ሕጂ መጺኡ ዘሎ ግን ናይ ግድን ኣይኮነን ሰብኣይን ሰበይትን ሓዳር ክገብር ሰብኣይን ሰበይትን ክኸውን። ነስኣሉላህ ሰላማ። ረቢ ንዓና ከሙስሊሚን ብጣዕሚ ረቢ ዝጸልኦ ስራሕ ማለት እዩ። ጓል ኣንስተይቲ ኣለዋ ገሊአን እንታይ ይብላ ክመስለኩም? ኣነ ብጣዕሚ ዝገርመኒ፣ በቃ ኸላስ እዚኦም ደቂ ተባዕትዮ ኣይጠቕሙን እዮም። ሕጂስ በቃ ኸላስ ምስ ሰበይቲ ምፍታን ይሓይሽ። ኣስተግፍሩላህ ኣልዓዚም። ያዕኒ ኣብ ከምኡታት እዩ ሰብ ኣተሓሳስባ በጺሑ ከማን ሕጂ። ሰበይቲ ምስ ሰበይቲ ክትፍትን፣ ሰብኣይ ምስ ሰብኣይ፣ ወልዕያዙ ቢላህ። ንዓና ግን እዚ ሓደ ካብቲ ከባኢር ዓበይቲ ሓራም ስለ ዝኾነ ኣብቲ ኣጀንዳና ናይ ህይወትና ከማን የለን እዩ፣ ፍጹም የለን እዩ። ወክህሉ ዘይግብኦ ማለት እዩ። እንተልዩ ድማ ካብቲ ዓበይቲ ዘንብታት ዝገብር ሰብ ተኾይኑ እምበር ንዓና ኖርማል ኣይኮነን ማለት እዩ እዚ ነገር እዚ። ስለዚ ኦኬ፣ ትድውል ኣለኻ። ሰላም ዓለይኩም። ሓንሳይትለይ ሚክሮፎን ክብላ። ሰላም ዓለይኩም። ኣሰላም ዓለይኩም ወረሕመቱላሂ ወበረከቱ። ጃብር ይበሃል። ወዓለይኩም ሰላም። ሓንሳይትለይ ሚክሮፎን ክገብራ፣ ጸበየኒ። ሕራይ፣ ሕራይ፣ እሺ፣ ኦኬ። ሓፍትና። ትፈደል፣ ትፈደል። ስማዕ ኣሎ። ሕራይ፣ ኣብዚ ናይ ናብራ ሓዳር ኣዘራርባ ጽቡቕ ርእይቶ ወይ ከዓ ትምህርቲ ኢኺ ትህብና ጸኒሕኪ ክብርቲ ሓፍትና። ግን ኣነ ኣብቲ ሕብረተሰብና እንዳረኣኽዎ ዝዓበኹ ሕቶ ኣለትኒ፣ እንዳረኣኽዎ ማለት ኣብ ህጻንነተይ ኮይኑ፣ እንዳረኣኽዎ ዝዓበኽሉ። እዚ ናይ ኣርባዕተ ሰበይቲ ዝበሃል እኳ ብዙሕ ኣይረኣኹን ኣነ። ምናልባት ሸቃጦ ኮይኖም፣ ነጋዶ ኮይኖም፣ ስዒድ ዓረብ ኮይኖም መፂኦም ኣብቲ ሕብረተሰብና ሰለስተ ኣንስቲ ዝተመርዓዉ፣ ክልተ ሰብኣይ ዶ ሰለስተ ሰብኣይ ይርኢ ነይረ። ግን መብዛሕትኡ እቲ ሕብረተሰብና ሓዳር ናብራ ክገብሩ ዝረኣኹም ኣብ እምነት ምስልምና ሓንቲ ነገር ኣላ፣ ከም ኢላ ክሓትት ይብል እሞኒ ምሕታት ከዓ ዝምልሰለይ ይስእን ማለት እዩ። እቲ ብዙሕነት ናይ ሰበይቲ ናይ ምግባር እቲ ኢኮኖሚ ስለ ዝገዝኣካ፣ ብዙሕ ዘሰክፍ ኣይኮነን። ኢኮኖሚ ተሊካ ካብ ብሽርሙጥና 40 ሰበይቲ፣ 50 ሰበይቲ ክትበፅሕ ሕጋዊ መገዲ ኣርባዕተ ሰበይቲ ክትምርዖ ዘሰክፍ ነገር የብሉን። ግን እቲ ኢኮኖሚ ስለ ዝገዝኣካ ዝፀገም የብሉን። ኣነ ግን ሓደ ክልተ ኣሕዋት ይሞቱ እሞ፣ እቲ ወዲ ክልተ ኣሕዋት፣ ሓደ ክልተ ኣሕዋት ኮይኖም ሓደ ካብቶም ኣሕዋት ይመውት። እወ። ኣይትምስኒ። እወ። ሕጂ እታ ሰበይቱ ኣብ ማለት እዩ ብዘይ መርዓ ትተርፍ፣ ሓደ ክልተ ቆልዓ ትወልድ ማለት እዩ። እወ። ኣብቲ ሕብረተሰብና ዝረኣኽዎ ኣብቲ ከባቢና ማለት እቲ እምነተ ምስልምና ሕጂ እታ ሰበይቲ ልክዕ ንስቶም ዝተረፉ ሕሙታ ወይ ከዓ ንስቶም ንሰብኣያ ኣሕዋቱ እወ። ኢድን ጓንትን ኮይና ንቆልዑት ንምዕባይ ተብል እሞ ዳሕራይቶም ቆልዑት ኣብ ገለ ቁሩብ ዕድመታት ምስ በፅሑ ንሳ ንመርዓ ንስተኸደት እቶም ቆልዑት ንስሓው ኣቦታቶም ይተርፉ። ሕጂ ንስሓው ኣቦታቶም ምትራፍ ዋላ እውን ስጋብቲ ናይ መወዳእታ ሓው ኣቦታቶም የዕብይዎም ዋላ የምስልዎም ይሪኦም። ሕጂ እንታይ ካብ ኣዲኦም ተፈልዮም ሲ ከመይ ኢለ ይሓትት እሞኒ እንታይ ኢሉ፣ ገለገለ ሰባት፣ ኣብቲ ምእመና ምስልምና ሲ ወዲ ጓና ከዕብዮ ኣይፍቀድን እዩ ገለ ይብሉኒ ኣብቲ ዝዓበኹሉ ከባቢታት ማለት እዩ። ሕጂ ብኸምኡ እዩ ኢሎም ይሽፍኑኒ። እዚ ከምዚ ዝኣመሰለ ነገር ክሳብ ክንደይ ሓቅነት ኣለዎ? ኣነ ብሓቂ ከዓ ስለ ዝረኣኽዎ እቲ ደቂ ኣሕዋቶም ከዕብዩ ዝሪኦም ኣቦታት ስለ ዝረኣኽዎ እታ ጓል ተመሪዓ ምስ ከደት ልክዕ እቶም ቆልዑት ንስቶም ሓው ኣቦታቶም ይተርፉ፣ ምስ ኣዲኦም ኣይከዱን። ያ። እሞ እሱሲ ይፍቀድ ድዩ ብእስልምና ኣይፍቀድን? ተረዲእክኒ ኣለኺ? ኣባህላኻ ዲኻ ይፍቀድ ድዩ ኣይፍቀድን ብባህሊ ድዩ ማለትካ ዲኻ? ምስልምና ድዩ ዘፍቅዶ? እቲ ምስልምና ሕጊ ድዩ ዘፍቅዶ? ዋላሲ እቲ ርህራሄ ናይቲ ስድራ ቤት ወይ ናይቲ መፋሚሊ እዩ ከምኡ ዝገብሮ እምበር ብዙሕ ሕጂ ኣብቲ ሕብረተሰብና ይርኢ። ኣነ እቲ ከባቢና እቲ ኣበልኩሉ ምናልባት ክልተ ኣሕዋት ኮይኖም ሓደ ይመውት፣ ብዝተፈላለየ ነገር ይመውት። ዋላ እውን ከም ኣጋጣሚ ሓደ መሓዛና ዝመተ ውሕጅ ዝወሰዶ ገለ ርእየቲ እቶም ቆልዑት እታ ቆልዓ ክትምርዖ ከላ እታ ኣዲኦም እወ። እቶም ቆልዑት ምስ ሓው ኣቦታቶም ይተርፉ። ዋላ እውን ሃብቲ ናይ ኣቦኦም ሒዞም ምስ ሓው ኣቦታቶም ይተርፉ። እዚ ሲ፣ ናይ ኣቦኦም ኣለኹ ዶ? ኣዎ፣ ይሰምዓካ ኣለኹ። እወ፣ ተፈደል። ሄሎ? ኣዎ፣ ይሰምዓካ እወ፣ ኣለኹ ሕጂ ጃብር። እወ። እዚ ኣብቲ ናይ ምእመና ምስልምና ኣሎ ድዩ ዋላስ ብርህራሄ ዝገብርዎ ባዕላቶም እዮም? ኣፍ ኣቦኦም ሒዞም ሲ ንስቶም ሓው ኣቦታቶም እዮም ዝተርፉ። እተን ኣዴታቶም ግን ተመሪዐን ናብ ካሊእ ምስ ከዳ ማለት እዩ። እዚ ሕጂ ናብ ርሑቕ ዓዲ ይኹን ዋላ ናብቲ ከባቢ ከም ብዙሕ ክሪኦ ዝዓበኹ ነገር እዩ። እዚ ከመይ እዩ ኣብቲ እምነተ ምስልምና እታ ናይ ደቂ ሓዎም ናይ ምዕባይ ሲ እታ እምነተ ምስልምና ድያ ትእዝዞምስ ዋላስ ባዕላቶም ብርህራሄ ዝገብርዎም እዮም? ክብርቲ ሓፍትና የቐንየለይ። እዚኣ ኦኬ። ቁሩብ እንታይ ከም ክስታይ ክትበርሃለይ ደልያ እየ። طيب، شكرا ጃብር። إن شاء الله تعالى ክምልሰልካ እየ። እንታይ ድመስለካ? طبعا፣ ኣራይ። ኣብ እስልምና እወ። ሓንቲ ጓል ኣንስተይቲ ሰብኣያ ክመውት ከሎ ክትምርዖ እንከላ ማለት እዩ፣ እታ ሃደፍ፣ እቲ ቀንዲ እንታይ እዩ? እሳ ክትምርዖ እንከላ ምናልባት እቲ ወዲ ጓና፣ ዝምርዓዋ ማለት እዩ፣ ደቂ ካልእ ሰብኣይ ኣይዕብይን ክብል ይኽእል እዩ ማለት እዩ። ምክንያቱ ኣነ ሓላፍነት ክወስድ ኣይክእልን ክብል ይኽእል እዩ። ስለዚ እቶም ቤተሰብ፣ እቶም እወ። ቤተሰብ ናይቶም ቆልዑት ንሳቶም እዮም እቶም ግዴታ ዘለዎም፣ ብሕልፊ እንዳቦ ማለት እዮም። እንድሕር ንሳ ተመርዕያ፣ እቲ እወ። ግዴታ ናብቲ እንዳ ኣቦ ክዓብዩ፣ ናሃቶም ሓላፍነት ይኸውን ማለት እዩ። ላኪን ምስ ኣዲኦም ክነብሩ እንድሕር ደልዮም ግን ዝኽልክል የለን ኣብ ሸሪዓ ከማነይ። እንድሕር ንሳ ተመርዕያ፣ ብዙሓት ከማን ኣነ ዝፈልጥ ምስ ሰብኣይ ኣዲኦም ኮይኖም ዝዓበዩ ቆልዑት ብዙሓት ኣለዉ። እቲ ሰብኣይ ኣዲኦም ከም ኣቦ ኮይኑ ዘዕበዮም እውን ኣለዉ። ያዕኒ ተፈላለየ ዓይነት ኢኻ ትርኢ። እዚ ኩሉ እንታይ መስለካ፣ ኣብ ናይ ሓዳር ጉዳይ ብዙሕ ብስምምዕ ትገብሮ ከማነይ፣ ኣይክልክለካን እዩ ማለት እዩ፣ ሓራም ኣይኮነን። ላኪን መብዛሕትኡ ግዜ እታ ጓል እወ። ኣንስተይቲ ምናልባት ሕጂ ንሳ ክመውት ከሎ ሰብኣያ ንሳ ጓል 20 ነይራ ክትከውን ትኽእል። መንእሰይ ንእሽተይ ተመርዕያ ኣጋጣሚ ሞይቱ፣ ቆልዑት ወሊዳ ክትኸውን ትኽእል። ሕጂ እሳ መንእሰይ ኮይና ሓዳር ከይገበረት፣ ንዖም ክትዕቢ ካብ ትጸንሕ፣ እሳ ትመርዖ እሞ ንሕና ደቃ ክነዕብያ ኢሎም ከኣኒ፣ ንኣብነት ንሕና ኣብ ቤተሰባትና ብዙሓት ኣለዉ ከምኡ ዓባዮም ዘዕበየቶም ማለት እዩ። እናሓጎም የዕብዮም ኣብ ገዛ፣ እሳትን ጓለይ ሓዳር ትግበረላ ኢላ ንጓላ ትሰዳ ማለት እዩ። ግን ኩሉ ግዜ ርክብ ምስ ኣዲኦም ኣለዎም። እዚ ክበሃል ከሎሲ ሕጂ ካብ ኣዲኦም ምፍልላይ ሓሳብ ዘይኮነት ምጭካን፣ ዝተፈላለዩ ከምኡታት ሽግር እውን ክህሉ ክእል እንድዩ። ወላ እቲ ሰብኣይ እውን ኖ ኣነ ደቀይ ምስ ካልእ ሰብኣይ ክዓብዩ ኣይደልን ዝብል ሰብኣይ ክመጽእ ክእል እዩ። ምክንያቱ መብቲ እዩ እሱ ከምኡ ክብል ከማን። ንምንታይ? እቲ ወዲ ተባዕታይ ጓና ኮይኑ ዘዕብዮም ንደቁ ምናልባት ኣይተኣማመንን ይኸውን። ተረዲእኻኒ? ካብ ሽግር ዝመፀ እውን ዘይምስምማዕ ሽግር ኣብ መንጎኦም ተረኺቡ ከዓኒ ኖ ኣነ ቆልዑት ኣይህባን እየ ኢሉ ዝሕድግ እውን ኣሎ። ከምኡታት እውን ኣሎ፣ ይርከብ እዩ። ተፈላለየ ዓይነት ኣሎ ማለት እዩ። ብሸርዒ ግን እንታይ እዩ ዝብል? ኣብ ሸርዒ ኩሉ ግዜ እንድሕር ክትፈላለ ኮንካ ወይ ኢምሳክ ብማዕሩፍ ወይ ተስሪሕ ብኢሕሳን። ብጽቡቅ ጌርካ ትሕዛ ስጋብ ብሓደ ዘለኻ፣ ክትፈላለ ከለኻ ከዓኒ ተሰማሚዕኻ፣ ልክዕ ከም ተሰማሚዕኻ ትኣትዎ፣ ተሰማሚዕኻ ከኣ ትወጽእ። ቆልዑት ከመይ ክንገብሮም ተባሂሉ ብስምምዕ፣ ምስ መን ይሓይሽ፣ ከምቲ ዕድሚኦም ከዓኒ ኣናእሽተይ ናጻሉ ቆልዑት እንድሕር ኮይኖም ናይ ግድን ናብ ኣዲኦም እዮም መጀመርታ። ቁሩብ ዕብይ ዝበሉ እንድሕር ኮይኖም እዮም ናብ ቤተሰብ ክዓብዩ ዝኽእሉ ወይ ምስ ዓባዮም ክዓብዩ ዝኽእሉ ማለት እዮም። ተረዲእኻኒ? እወ፣ የቐንየለይ። እወ፣ እወ፣ ከምዚ እዩ። ኣብታ ናይታ ሞት እያ፣ ኣነ ኣብታ ናይ ሞት እየ፣ ኣብታ ናይ ሞት ናይ ምፍልላይ እምበር፣ ኣብቲ ከባቢና እኳ ብዙሕ፣ እወ። እስላማይ ዝተፈላለየ፣ ዋላ እውን ሃየን ዝተፈላለየ እስላማይ ኣይረኣኹን። በዛ ዓይነይ ዝተፈላለየ እስላማይ ኣይረኣኹን። ስለዚ የቐንየለይ ክብርቲ ሓፍተይ፣ ንእግሪ መገደይ ከዓ ባረከላ። ማዕዳ፣ እንታይ ይብል መሲልኪ፣ ብሓቂ እቲ ድን ናይቲ ምስልምና፣ ሕግታት ስለ ዘለዎ፣ በቲ ሕግታት ምኻድ ጽቡቕ ስለ ዝኾነ፣ እንታይ ይብሉ ኣቦታትና ከዓ፣ ራዛ ናይ ኣቦ ሓዛ፣ ነዞም ክቡራት ንኣሽቱን ዋላ እውን ዝተፈላለዩ ዘለዉ ኣሕዋትና ንእግረ መገደይ ድማ ሓዳር ክሳብ ክንደይ ክቡር ምዃኑ፣ ክሳብ ክንደይ ተጠማቲ ምዃኑ፣ ወይ ከዓ በዓልቲ ቤትካ ወይ በዓል ቤትካ እውን ክሳብ ክንደይ ክብረት ከም ዘለዎ ናይ መዋእል ብሓንሳብ ክትሓልፍ፣ እዚ እውን ጽቡቕ ስለ ዝኾነ፣ ኣይትሕመቑ ክብል ይደሊ። ባረከላ እቲ ዝሓሸ መገድታት ናይ ፍትሕ እኳ የለን፣ ደሓን እዩ፣ ግን ክጥንቀቕ ከም ዘለዎ እቲ መንእሰይ ከዓ ንእግረ መገደይ እዚ ወይ ርእይቶ ወይ ማዕዳ ይህብ። የቐንየለይ ብጣዕሚ ክብርቲ ጽቡቕ። ኡስታዝ ሓፍትና፣ ሽኩረን። ቀጽልዮ። የቐንየለይ። እወ፣ እቲ ናይ ሕብረተሰብ ዘሎ ጸገም በቲ ዓይኒ መጽሓፍ ወይ ቁርኣን ናይ ከዓ እንታይ ይብል፣ እንታይ ይገብረካ ረቢ፣ እንታይ ይእዝዘካ፣ እንታይ የብለካ ምንጋር ከዓ ጽቡቕ ስለ ዝኾነ የቐንየልና። ክብረት ይሃብለና። ተኻፋሊት ናትኪ ኩሉ ሻዕ ኢና። ባረከላ ክብረት ፊክ፣ ይሃብኪ ሽኩረን። ዝሓፍተይ። ጀዛከላ ኸይር። ኦኬ፣ ባረከላ ፊክ። ሽኩረን፣ ጃብር። ኣላህ ይሰልመክ። ጠብዓን ጽቡቕ ማዕዳ እዩ ምዒዱ፣ ጃብር። ባረከላ ፊክ። ናይ ግድን እዩ ሓዳር ሕድሮት ይብሉ ነይሮም ወለድና ከማን ብዙሕ ኣሕሊፍካ፣ ነቲ ዘሎ ሓዳር ንኽተጠዓዕሞ፣ እንዳሓሸ ንክኸይድ፣ እንዳበለጸ ክኸይድ፣ ግን ያዕኒ ሓዳር ክበሃል እንከሎ ከዓኒ ናይ ግድን ኣነ ዝብል እንታይ ማለት እዩ? ወይ ጽቡቅ ጌርካ ክትነብር ኣለካ። እዚ ሕምስምስ ናብራ ግን ኣነ ብጣዕሚ እዩ ዝገርመኒ። ስቕ ኢልካ ኣለዎ ሓዳር ክበሃል፣ ኣለዎ ሓዳር ክበሃል፣ ኣነባብራ ግን ክኸውን የብሉን ሰራሕተን። ኩሉ ግዜ ንሕና ክንጽዕር ዘለና፣ እቲ ሒዝናዮ ዘለና ሲ ኣስተማቂርናዮ። ያኽ ንዕማ እዩ። ወላሂ ንዕማ እዩ። ያዕኒ ሕጂ ኣብዚ እዋን እዚ ሲ እቲ ሓራም ዝቐለሉ ኮይኑ፣ እቲ ሓዳር ዝብርትዓሉ ኮይኑ። ጠብዓን ሓራም ቀሊል ነገር ብቐሊል ክርከብ ከሎ ከዓኒ እቶም ደቂ ተባዕትዮ ከዓ ክምርዓዉ ኣይደልዩን እዮም፣ ክንርስዕ የብልናን። ስለዚ እዚ ናይ ዓንተዎ ዝበሎ፣ ጃብር ማለት እዩ፣ ኣብ ዝተፈላለየ ሕብረተሰባት ዝተፈላለየ ዓይነት መልክዓት ነይሩ ማለት እዮም። ልክዕ ክልተ ሰለስተ ዘይተመርዓዉ ነይሮም ክኾኑ ይኽእሉ እዮም ኣብ ወለድና። ግን ኣይንረስዕ፣ ክልተ ሰለስተ ደኣ ኣይመርዓዉ እምበረይ፣ ብዙሓት ካብ ወለድና ከዓኒ ብወሰን ዝወለዱ ከዓ መዓት እዮም ነይሮም፣ ቁጽሪ ዘይብሎም። እዚ ብወሰን ተወሊዱ፣ እዚ ወዲ ወሰን ተወሊዱ። ንምንታይ እዮም? ለኣኑ ይዘሩ ስለ ዝነበሩ፣ ይኸዱ ስለ ዝነበሩ። እስልምና ኩሉ ግዜ ቅድሚ ብዛዕባ ናይ ሓዳር ኣርባዕተ ከይተዛረብና እውን ብዛዕባ ዚና ክንዛረብ ኢና፣ እንሻኣላህ ተዓላ። ብዛዕባ ዝሙት ማለት እዩ። ንምንታይ እዩ እስልምና ዝሙት ዝጸልኦ? ካብ ምንታይ ተበጊሱ እዩ ዝሙት ዝጸልኦ? ዝሙት ብጣዕሚ ብሓራም ምኻድ ማለት ዓቢ ነገር እዩ። ሓደ ካብቲ ከባኢር፣ ካብቲ ዓበይቲ ዘንብታት ማለት እዩ። ስለዚ እዚ ቀለል እንድሕር ኢሉ ኣብቲ ሕብረተሰባት ከዓኒ እቲ ሓዳር እውን፣ ሓደ ካብቲ ጸገም ዘምጸሉ ዓቢ ነገር ከዓኒ ክንፈልጥ ዘለና ዝሙት ምብዛሕ ማለት እዩ። ንምንታይ? እንድሕር ኣብዚ ሓዳሩ ሙቕ ሓዳር ዘይረኺቡ ማለት እዩ፣ ብቐሊሉ ወጺኡ ዝኾነት ብቐላል ጓል ኣንስተይቲ ዝረክብ እንድሕር ኮይኑ፣ ሽግር ክኸውን ከሎ ከይጻወር እቲ ወዲ ተባዕታይ ናብ ካልእ ክኸይድ እዩ። ሓደ። እታ ጓል ኣንስተይቲ እውን ከምኡ ትገብርን ማለት ኣይኮነን፣ ግን መብዛሕትኡ ግዜ ኣብ ደቂ ተባዕትዮ እዩ ዝርከብ። ደቂ ተባዕትዮ እዮም ዘዋራት። ደቂ ኣንስትዮ እውን ኣይዘራን ኣይበልናን። ግን ተን ደቂ ኣንስትዮ ዝዘራ፣ ኣብ ሓዳር፣ ካብ ሓዳር ወፂአን ውሕዳት እየን። ሓዳረይ ኢላ ትፈትዎ ሰብኣይ ቢላ ሰበይቲ ፍጹም ስቕ ኢላ ምስ ካልእ ሰብ ኣይትኸይድን እያ። ኣነ ዝፈልጦ ኖርማል ጓል ኣንስተይቲ። ግን ኣለዋ፣ ኣይርከባን ማለት። ኣብዚ ሕጂ ሕብረተሰባት እዚ ከዓኒ ኣብ በዓል ተፈላለየ ዓድታት ክትሰምዕ ከለኻ፣ ወላ ብዕርክነት ክሕዛ ከማን ሓደ ወዲ ኣይሕዛን። ዝገርመኩም ኣብዚ እዋን እዚ ረቢ ይስተረና። ሓደ ንጎሆ ትሕዞ፣ ሓደ ኣጋምሸት ትሕዞ፣ ሓደ ኣብ ሓደ ብገንዘቡ ትፈትዎ፣ ሓደ ብገለ ትፈትዎ። ኣብ ኩሉ ዓድታት ኣሎ። ስምዑ፣ ዋላ ኣብ ህዝብና ማለት እዩ። ኣብቲ ሓበሻ ናህና ማን ዓርኪ ትሕዝ ከማነይ ጓል ኣንስተይቲ ብዚ እዋን እዚ ሓደ ዓርኪ ይኮነትን ትሕዝ። ብሓራም ዝኸዳ ከማነይ ክልተ ሰለስተ ክትሕዝ ትኽእል እያ። ወልዕያዙ ቢላህ። ያዕኒ ኣብ ከምዚ ኢና በፂሕና ዘለና። ንሕና ንዛረብ ዘለና ናይ ኖርማል ሰብ፣ ረብል ዓለሚን ፈሪሑ ዝኸይድ ሰብ፣ ብሓዳር ክነብር ዝደሊ እምበረይ፣ በዚ ናይ ብልሽውና ዝኸይድ ሰብ፣ ያዕኒ ሓድት ወላ ሓረጅ እዩ። ስለዚ እዚታት ስለ ዘሎ ፍቲ ሕብረተሰብ፣ ኣንቱም ኖርማል ሓዳር ክገብር ዝደሊ ሰብ ከዓኒ እዚታት ሽግራት ክኾኑ እዩ ማለት እዩ። ንምንታይ? እቲ ወዲ ተባዕታይ ወፂኡ ካልእ ነገር ከማነይ ብቐሊሉ ስለ ዝረክብ ዘሎ ማለት እዩ። ሕጂ፣ እቲ ከምቲ ዝበሎ እቲ ንዕማ ዓቢ ዓቢ ንዕማ ምዃኑ እቲ ሓዳር ሰብኣይን ሰበይትን፣ ኣስተማቒርዎ ዝኸይድ ሰብ ተኾይኑ ግን ነቲ ሓዳር ንኸይትብተን ዝገብሮ ጻዕሪ ብዙሕ እዩ ክኸውን ማለት እዩ። እተቂላህ ማስተጣዕቲ ድማ ኢልና ረሱል ዓለይሂ ሰለም። ተቕዋ ማለት ብተኻኣለካ መጠን ኣብቲ ዘሎ ሲ ክትጽዕር ኣለካ ማለት እዩ። ኣብ ከምቲ ኩሉ ሸነኽ ህይወትና፣ ኣነ ከም ወላዲት ደቀይ ከዕቢ ከለኹ ክጽዕር ኣለኒ ኣብ ጽቡቕ ደረጃ ክበጽሑ። ሓዳር ክኸውን ከሎ ክጽዕር ኣለኒ ወሃከዛ። ግን ጽዒርካ ጽዒርካ እውን ዘይምሰለልካ ክኸውን ይኽእል እዩ ሓደ ሓደ ግዜ። ለሓዳር ዘይምሰለልካ ክኸውን ይኽእል እዩ። ወላ ዘዕበይካዮም ደቅኻ ኣብ ዘይሓሰብካዮ መንገዲ ክኸዱ ይኽእሉ እዮም። እዚ ኩሉ ናይ ረቢ ስራሕ እዩ። ኩሉ ንፈተና እዩ። ስለዚ ንሕና ግን እቲ ንሕና ንዓና ግዴታና ክንገብር ኣለና ማለት እዩ። ስለዚ፣ እቲ መምርሒ ዝሃበና ከዓ ረሱል ዐለይሂ ሰለም ከምቲ ዝበልናዮ ወዲ ተባዕታይ ክመርጽ እንከሎ እንድሕር በዓልቲ ዲን መሪጹ ኩሉ ኣጠቓሊሉ ማለት እዩ። ሕጂ ግን፣ ሓንቲ ትብለኒ ሓደ ክምርዖ ደልዩ ሓደ ሰብኣይ ሕጂ ክምርዖ ደልዩ ሲ ኣማጽእለይ ኢልዋ። ኣማጽእለይ ኢላቶ ሓንቲ መሓዛኣ ኣምጽኣትሉ ማለት እያ። ድሕሪኡ፣ ስእሊ ትስደደለይ፣ ስእሊ ሰዲዱላ። ኮፍ ኢላ ጠጠው ትበል፣ እሺ፣ ጠጠው ኢላ። መይሳ፣ ኩሉ ዝደለዮ ኣቕሪበናሉ ማለት እየን። ያዕኒ ቁርብትለይ ጸኒሑ ሲ፣ እንታይ ፎቶ ሞዴል ድዩ ዝደሊ ዘሎ፣ ወላ ንሓዳር ድዩ ዝደሎ ኣይተረድአንን ማለት እዩ። ያዕኒ እቲ ወዲ ተባዕታይ ዝደልዮ ከማነይ፣ ብሕልፊ ከም ንጓል እስላሚት ክመርጽ እንድሕር ኮይኑ በቲ ዝረኣይ፣ ዝፍቀድ ዝረኣይ ገይሩ ዳኢ ክሓትት ክርኢ ዝኽእል እምበረይ፣ ደየሎ ነገራት ሩእያ ሸርዕያ፣ እዚ ሩእያ ዝበሃል ማለት እዩ። ክረኣዩ ኣለዎም፣ ናይ ግድን ክዘራረቡ ኣለዎም፣ ክትዓጅቦ ኣለዋ፣ ክዓጅባ እውን ንሱ ኣለዎ። እቲ ሸርዒ ካብ መጀመርታ ኣልዒልናዮ ኢና፣ ንሱ ናይ ግድን እዩ። ላኪን في نفس الوقت ግን ካብቲ ገደብ ሓሊፍካ በቃ ክረኣይ፣ ዘይትጽበዮ ክሓቶ ሓቲቱ፣ ምስዚ ኩሉ እሞ ብዝሓተታ ሰብኣይ እሞ ኩሉ ነገር ኣርእያ እንደገና ኣይደልን ክብላ ማለት ድዩ? ያዕኒ ብጣዕሚ ኢኻ ዝገርመካ። ስለዚ እንታይ ኢኻ ደሊኻ እስኻ? ሓዳር ክትሓትት ከለኻ ናይ መልክዕ ጥራይ ትሓትት እንድሕር ኮንካ፣ ካብተን፣ ንፋሽን እንድሕር ትደልያ ኮንካ ካልእ ሕቶ እዩ። ንናብራ ንውላድ ትደልያ ተኾንካ ካልእ ሕቶ እዩ። ንዲን እንድሕር ትደልያ ኮንካ ካልእ ሕቶ እዩ። ያዕኒ እንታይ ከም ዝደሊ እቲ ወዲ ተባዕታይ ፈሊጡ እዩ፣ ኣብ ከምዚ ክኣቱ ዝኽእል ማለት እዩ። ስለዚ፣ እታ ጓል ኣንስተይቲ ከዓ ሕጂ በርዱ ከም ቀደም ኣይኮነን። ንሕና ናብ ነበረ፣ ጀነሬሽን ናህና ንኣብነት፣ ፈተወት ኣይፈተወት ቤተሰባ ዝበልዋ ተገዲዳ ሕራይ ትብል ማለት እዩ። ቃሒልዋ ድዩ ቃሓይበላን ድዩ፣ ኣይደልን እንዳበለት ከማን ተገዲዳ ዘምርዕዋ፣ ክኸውንን ይኽእል እዩ። ስለዚ እቲ ሓዳር ከም ዝሕለፍ እዩ። ኣጋጣሚ ጽቡቕ እንተተጋጫጢሞም ጽቡቕ ሓዳር ክትሕልፍ እያ ማለት እዩ። ተዘይኮነ ከዓኒ ወሊዳ ከቢዳ እውን ክትፈላለ ትኽእል። ከይተሓጎሰት ውሽጣ እውን ዘለኣለም ክትነብር ትኽእል። ኣብቲ ደቃ ዝዓበዩላ ከዓኒ ትፈላለ ትኽእል። ብዙሕ ነገራት ይመጽእ ማለት እዩ። ስለዚ ኣብዚ እዋን እዚ ግን መብዛሕትኡ ደቂ ኣንስትዮ ከዓኒ ናይ ምግዳድ ዘይብሉ ዕድል እውን ኣሎ እዩ። ብዙሓት ኣይግደዳን እየን። ብድልየተን ዝኣትዋ ኣለዋ ማለት እየን። ገሊአን ከዓኒ ወላ ብድልየተን ዝኾና ረኺበን ንዕአን ቃሕ እንዳበለን ከለኹ ቤተሰበን ዝቃወምወን ድማ ኣለዉ። ወዲ ዓዲ ስለ ዘይኮነ፣ ወዲ ገለ ስለ ዘይኮነ ብዙሕ እስታት ዝታወት ኣሎ ማለት እዩ። ፈብታሊ፣ እቲ ናይ ኺላፋት ናይ ሓዳር ዘምጽእ ነገራት እንድሕር ክንኣቱ ኮይንና ናይ ግድን እቲ ናይ ሓዳር ትርጉሙን ክንፈልጥ ኣለና ማለት እዩ። ስለዚ ሰኪና ከምቲ ዝበልናዮ ረሱል ሰለላሁ ዐለይሂ ወሰለም እንታይ ኢሉና ማለት እዩ? እቲ በይት ሰዒድ ወይ ድማ ሕጉስ ፋሚሊ፣ ሕጉስ ገዛ ዝበሃል፣ እቲ ቅሳነት ዝርከበሉን እፎይታ ዝርከበሉን ገዛ እዩ ማለት እዩ። ፐርፌክት 100% ዶ ክኸውን ይኽእል? ላ፣ ሙስተሒል ኣይከውንን እዩ። ከምኡ የለን። እሱ ኣብ ጀና ጥራይ እዩ ዝርከብ፣ ኣብ ኣዱንያ ኣይርከብን ማለት እዩ። ረሱል ዐለይሂ ሰለም እንታይ ኢሉ ማለት እዩ? ሓደ ሓዲስ፣ في المرأة الصالحة፣ እታ ጓል ኣንስተይቲ መን ናይቲ ገዛ ምዃና ኣብ እስልምና ኣቐሚጥዎ ማለት እዩ። ኣሳስያ፣ እሳ ኣሳስያ ኣብ ሓዳር ሓደ ኣሳስያ ከመደ ዓቢ ዋጋ ኣለዋ ኣብ እስልምና ጓል ኣንስተይቲ። ምክንያቱ ተፍርዮ ፍረ ኣብቲ ናብራ፣ ኣብቲ ሓዳር ደስታ፣ ታሕጓስ ስለ ዝኾነ ኣገዳሲት እያ። ኣብቲ ውላድ ክትህብ ከላ ከዓኒ፣ ክትሃንጾም ከላ፣ በቲ ረቢ ዝበሎ ገይራ ሃኒጻ ክትህብ ከላ፣ ነቲ ሕብረተሰብ ከዓኒ፣ ነቲ ሕብረተሰብ ከ ዓቢ እፎይታ እዩ። ምክንያቱ ጓል ኣንስተይቲ እሳ ዘይቀሰነት ኣብቲ ገዛኣ ቁስናት ቁልዑት እውን ክተፍርየልና ኣይትኽእልን እያ። ጥዑያት ቆልዑት ክተፍርየልና ኣይትኽእልን እያ። ስለዚ ጓል ኣንስተይቲ በቲ ትኽክል ኣብ ዝኾነ ሕብረተሰብ ዘይምህላዋ ንብዙሓት ሕብረተሰባት ኣብ ዓለምና ኣብ ዓዘቕቲ እትይዎ ማለት እዩ። እዚ ኩሉ ሽግራት እሱ ጥራይ ኣይኮነን ማለት እዩ። ተፈላለየ ሓይልታት ኣለዎ፣ እሱ ጥራይ ኣይኮነን። ግን ኣብ ገዛ ንሕና ሕጂ ምስ ቆልዑት ክንዕቢ ከለና ማለት እዩ፣ ኣብ ስራሕ ምስ ቆልዑ መዋዕለ ህፃናት፣ እዚ ኩሉ ብዙሕ ነገር ነምህሮም ኢና። እቲ ገዛ እዩ ግን ትምየ። ኣብ ገዛ እንታይ ይመሃሩ፣ ወለዶም እንታይ የምህርዎም፣ እንታይ የርእይዎም፣ ግን ነቶም ቆልዑት እሱ እዩ ትእስሶም። ዝገርመኩም እሱ እዩ እቲ ዓቢ ግደ ዝፃወት ማለት እዩ። ስለዚ፣ ትምህርቲ መዋዕለ ህፃናት ይኹን ትምህርቲ ይኹን እቲ ሕብረተሰብ ይኹን ተወሳኺ ኮይኑ፣ እቲ ገዛ ግን ቀንዲ ኣሳሲ ስለ ዝኾነ ክልተ ሰብኣይን ሰበይትን ዝቐስንሉ ህይወት ተኾይኑ ቆልዑት እውን ክቐስንሉ እዮም። ንሳቶም ራብሻ ዝኾይኖም ግን እቶም ቆልዑት ዝውለዱ እውን ራብሻ ክረኽቡ እዮም። ጽቡቕ ሃዋሁ ዘለዎ ኣተዓባብያ እውን ክዓብዩ ይኽእሉ። ስለዚ ረሱል ሰለላሁ ዐለይሂ ወሰለም እንታይ ኢሉ? في المرأة الصالحة، إن أمرها أطاعته وإن نظر إليها سرته وإن أقسم عليها أبرته وإن غاب عنها، نصحته في نفسها وماله. ስለዚ፣ እዚ ሓዲስ እዚ ደዒፍ ኮይኑ፣ ላኪን እቲ ማዕና ናይቲ ዘብጽሖ እዚ ሓዲስ እዚ ግን እንታይ እዩ? እታ ጓል ኣንስተይቲ ሲ ኣብቲ ገዛ ኣገዳስነት ከም ዘለዋ ማለት እዩ። ክትድውሉ ዘለኹም ደውሉለይ። እቲ ግዜ ሕጂ እንታይ ሽም ስለ ዝኾነ፣ ስለዚ ከምቲ እስልምና ዝብሎ ማለት እዩ፣ وعاشروهن بالمعروف وإن كرهتموهن فعسى أن تكرهوا شيئا ويجعل الله فيه خيرا كثيرا። ስለዚ እታ ጓል ኣንስተይቲ ዓንዲ ናይቲ ገዛ ኮይና፣ ነቶም ደቂ ተባዕትዮ ከዓ እንታይ ኢሉ ረብል ዓለሚን እንታይ፣ وعاشروهن፣ ሙዓሸራ ክትገብሩ ከለኹም ሲ بالمعروف፣ በቲ ጽቡቕ፣ በቲ ልሙድ፣ በቲ ኸይሪ ዝኾነ ነገር ምስኣተን ናብራ ግበሩ። እንድሕር ጸሊእኹመን ከዓ፣ እንድሕር ዘይደሊኹመን ከዓ ንኢ ኢሉ ማለት እዩ። ነቲ ወዲ ተባዕታይ ምናልባት ዘይደለያ ክኸውን ይኽእል፣ ፍቕሪ ዘይብሉ ክኸውን ይኽእል። وإن كرهتموهن ኢሉ ቁርኣን ከዓ ንኢ فعسى أن تكرهوا፣ ኦኬ፣ ትድውል ኣለኺ ሓናን፣ ደቂቃ እዚኣ ክውድኣ እሞ እዛ ነጥቢ ተጸበይኒ። فعسى أن تكرهوا شيئا ويجعل الله فيه خيرا كثيرا። ምናልባት እዚ ጸሊእኹሞ ዘለኹም ከዓ ጉዳይ ከዓ ረብል ዓለሚን ብዙሕ ኸይሪ ሒዙልኩም ክህሉ ይኽእል እዩ። ስለዚ እንታይ የድልዮ ማለት እዩ? ትዕግስቲ የድልዮ፣ ሰብሪ የድልዮ ማለት እዩ። أهلا وسهلا፣ ክብርቲ ሓፍተይ ሓናን፣ تفضلي። السلام عليكم. وعليكم السلام ورحمة الله وبركاته. أهلا بك. تفضلي حبيبتي. ኦኬ። እቲ ነጥቢ ብጣዕሚ ጽቡቕ እዩ ዘሎ። ከምዚ ምሻለኪ ሕጂ ሓዳር ፈቲንካ ኣይተምጽኦን ኢኻ። ላይክ ሓዳር ከም ብርጭቕ እያ፣ በቃ ብርጭቕ ንበላ። እወ። ምስ ከፈትካያ ወይ ማይ ማይ ትጥዕም ወይ ሽኮር ሽኮር። ግን you know why ሓንሳብ ሓንሳብ ክንፈርሕ የብልናን። ብዙሕ ሰብ ይፈርሕ ሕጂ፣ ወላ ፍትሕ ተበዚሑ ገለ መለታት። እዚ ከማን እታ ፍትሕ ከማን እኮ ረብል ዓለሚን እንድሕር ከቲብዋ ነይራ እያ፣ በቃ ሰብ ድፋታሕ። You get me? እወ። So ኩሉ ግዜ ኣብቲ ገዛና ሓዳር ምስ ሃለወና ኣቐሊልና ክንሪኦ ኣለና። በቃ ቲክ ቲካ ክንብል የብልናን። ምስቲ ናትካ ብጻይካ፣ ምስቲ ሰብኣይካ ገለ በቃ ሓደ ማይ ክኸውን ከሎ፣ እቲ ሓደ ውዑይ ዝሕል ክብል ከሎ ኢና ተኸኣኢልካ፣ ከምኡ እንዳገበርካ ሽዑ ጽቡቕ ህይወት ተሕልፍ ማለት እዩ። ጓል ኣንስተይቲ ኣብ እስላም ክብርቲ እያ። ብዙሓት ሰባት ከምዚ ንሕና ክቡራት ደይኮንና ገለ እዮም ዝሓስብዋ። ኖ ወላሂ ብልዓክስ እቲ ባህሊ እዩ ጸቒጡና ነይሩ። እቲ ባህሊ እዩ ጸቒጡና ንዓና ንሙስሊሚን እምበር ነይሩ። እቲ ዲን፣ ጓል ኣንስተይቲ ደኣ እሞ ከማና ከማን ዝኸበረት ደየላ፣ ረሱል ሰለላሁ ዐለይሂ ወሰለም ንነፍሶም ስኒ ተኳሓላ ተሰኣላ ባዕሉ እንታይ ይገብረሎም ነይሩ? ያሬት ከምኦም ይኾኑልና ሰብኡትና እንሻኣላህ። You get me? እወ። ስለዚስ፣ ወላ እንተ ተፋቲሕካ ኸኣ ኣቕልል ኣቢልካ ምርኣይ። ኢዚ ክትሪኦ ኣለካ። ተፋቲሕካ ናይ ቀደም ሰብኣይካ ናይ ሎሚ ሓውኻ ትገብሮ። ሽዑ ደቅኻ ዝተፋታሕካ ኮይኑ ከማን ኣይስምዖምን እዩ። ብሓንሳብ ኮይንካ ካብቲ ህይወት ትሕልፎ። ግን ሽዑ እስኺ ትፋትሒ ምሽ፣ ፎር ኤግዛምፕል ኣነ እንድሕር ሰብኣይ ረኺበ እሱ ዘይተመርዓወ ነይሩ ኮይኑ ቅንኢ ይሕዞ፣ ሽዑ ነቶም ቆልዑ ሰዓቦ፣ ጉተቶ፣ ከምዚ ክህሉ የብሉ። በቃ፣ ካብቲ ናትካ ህይወት እንድሕር ከይዳ፣ ከይዳ እያ። እንድሕር ከይዱ እቲ ሰብኣይ ከይዱ እዩ። ጃስት ተኽኢልካ ከማን ሓግዞ። ድሕሪ ሓገዝ ዝደሊ ኮይኑ ደኺኢሉ ከማን ይሓግዘኒ። ሽዑ እቲ ላይፍ ፅቡቅ እናኾነ ይመፅእ። እቶም ደቅና ከዓ ኣይጠፍኡናን። ብፍላይ ኣብ ስደት ዘለና ደቅና ስኒ እንድሕር ንሕድሕድና እቶም ሰብኣይን ሰበይትን ተፋቲሕና ሓዊ ይኣትወና ኮይኑ፣ ኦፍ ኮርስ እቶም ቆልዑት መንገዲ ረኪቦም ኣለዉ ናይ መውፅኢ። ብዘይ ንሱ ከማኒ ያኣላህ እንዳበልካ እዩ። ትክክል፣ ትክክል፣ صحيح። ስለዚ እዚኣ ክንነፍዕ ኣለና ንሕና። እዚ ንፉዓት ክንከውን ኣለና። ወላ ምስ ተፋታሕካ ሲ በቃ ብልክዕ ከምቲ ተመርዓና ልክዕ ከምኣ ጌርካ ክትፋታሕ ኣለካ። ኣነስ ወረግ ቶርታ ቆሪሰ ምተፋታሕኩ ነይረ። ኣለዎ ድዩ ኖርማል? ኣንቲ ቆልዓ ነገር ኣይተምፅልና። ኖርማል። ስለዚ ኢለ ሞ ኣብ ህይወት ኣነ ስለ ዝፈተንክዎ እንዴ ኣብ ስለ ዝፈተንክዎ ምስቲ ኤክስ ሰብኣየ ደቀይ ብልክዕ እዩ ፅቡቅ ገይሩ ዘዕቢ ዘሎ። ተፋትሕና ኮይኑ ይስምዖምን እዩ ደቅና። ሕጂ ጓለይ ቀሪባ ኣላ፣ ሕጂ ክትምርዖ እያ እሱን። ማሻኣላ። ማሻኣላ። ረኣይ ኣቦይ ኣደይ እንዳበለት በቃ ትትርእያ ኣይመስሎምን እዩ ዘሎ። ከምኡ ክንከውን ኣለና። ኣንፃር ክንከውን የብልና። እንድሕር ተመሪዑ ከዓ ሽዑ እቲ ቦአን ከዓ ከምኡ ናተይ ላይፍ ዳርጋ ኩሉ ሰብ ኣብዚ ናትኪ ፕሮግራም ፈሊጥዎ እዩ። ኤኒወይ ናተይ ኤክስ ሰበይቲ ናተይ ቤስት መሓዛ እያ። መሓዛ ኸ ቅድሚ ሕጂ እውን ተዛሪብኪ ሰብ ገሪምዎ እዩ ብጣዕሚ። እወ ኣነ እኳ ከም ዝብለኪ ዘለኹ ንኸይዛረብ ተቢለ እምበር ብዙሕ ነገራት ኣሎ ዝንገር፣ ግን ቁሩብ ትለይ ተቆጢበ። ላኪን ስኺ ማሻኣላ ዓለይኪ ፍዕለን ቅድሚ ሕጂ ነጊርክና እውን እዩ። እወ ማለት ዕርዮም ከዓ ክፈልጡ መታን ምሳይ ኣብ ናተይ ትካል እያ ትሰርሕ፣ ቤስት ፍሬንድ እያ፣ ሓፍተይ እያ፣ ትንከባኸበኒ፣ ይከባኸባ፣ ደቅና ፅቡቅ ንዕቢ ኣለና ኣልሓምዱሊላህ ረብል ዓለሚን። ስለዚ ከምዚ ንግበር ንኽኣሎ። ኖርማል ዓዲ ጥልያን። ኦኬ። ባረከላ ፊክ። ባረከላ ፊክ። ሓናን ሓፍተይ፣ ሽክረን ጀዛክላ ኸይር ሓቢብቲ። ኣነ ዋና ኣክተር ባረከላ። ኣላህ ይስዕድክ፣ ኣላህ ይሰልምክ። ማሻኣላህ ሓናን ብጣዕሚ ብናይ ተመኩሮኣ ንዓና ኩሉ ግዜ ትልግሰልና ሰብ እያ። ብጣዕሚ እየ ዘመስግና፣ ምክንያቱ ንሰብ ክመሃረሉ ኢላ ብዛዕባ ናይ ህይወታ ክትዛረብ እንከላ ሰብ ናይ ህይወትካ ምዝራብ ነውሪ ኣይኮነን፣ ሕማቕ ኣይኮነን። ብልዓክስ ሰብ ብዙሕ ነገር ክመሃረሉ ዝኽእል ተጅሪባ እዩ፣ ተመኩሮ እዩ። ኣዱንያ እኮ ተመኩሮ እያ። ከም ዝበለቶ ንስኻ እቲ ሓዳር ክኾነልካ ትፍትን፣ እንድሕር ዘይኮነ፣ እንድሕር ኣጋጣሚ ዘይተሰማማዕካ ግን ብስምምዕ ተፈላለኻ ከማነይ እቲ ናብራ ዘሎ ዝመፅእ ናብራ ክትቆፅሎ ትኽእል። ለኣኑ ኩሉ እኽለማ እዩ፣ ኩሉ እኽለማ እዩ። ስብሓንላ ኩሉ ኣርዛቅ እዩ። ሰድጉኒ፣ ሓዳር ርዝቂ እዩ፣ ቆልዓ ርዝቂ እዩ፣ ጥዕና ርዝቂ እዩ፣ መልክዕ ርዝቂ እዩ፣ ኩሉ ነገር ርዝቂ እዩ። ስለዚ እቲ ንሓደ ዘይሃቦ ረብል ዓለሚን ነቲ ሓደ ይህቦ፣ ነቲ ሓደ በቲ ተቕሰኖ፣ ነቲ ሓደ በቲ ኣየቕስኖን እዩ። ኩላትና ግን በቲ ንዓና ረቢ ዝሃበና ግን ከመይ ጌርና እዚ ዓለምሲ እንጆይ ጌርናያ ክንከይድ? ለኣኑ ኣይከልክለናን እዩ እስልምና ንሕና ከማን እንጆይ ክንገብር። መን ከሊኡ ከልኪሉና? ብሓላል ጌርና ክንከይድ። ድሓር ደቂ ኣንስትዮ እስልምና የናእስ እዩ ዝብሉ እዚኦም ሓንቲ ፍልጠት ዘይብሎም ብዛዕባ እስልምና ብጣዕሚ ዘሕዝኑ ትሰምዖም ኢኻ። ጓል ኣንስተይቲ ከምዚ እስልምና ዘሊምዋ፣ ከምዚ ዘሊምዋ፣ ከምዚ ዘሊምዋ ዝብሉ ሓንቲ ይፈልጡን እዮም ብዛዕባ እስልምና። ቀዳማይ ነገር እስልምና ንጓል ኣንስተይቲ ወላ ንወዲ ተባዕታይ ኣይዘልምን እዩ። ኩሉ ነናቱ ሓቂ እዩ ዝህብ። እስልምና ረብል ዓለሚን ዘውረዶ ቁርኣን ስለ ዝኾነ እታ ጓል ኣንስተይቲ እንታይ ትደሊ፣ ወዲ ተባዕታይ እንታይ ዝደሊ ስለ ዝፈልጥ ኩላትና ነናህና ሮል ሂቡና። ንሕና ግን ኣብቲ ሮል ዝሃበና ረቢ ኣይኮናን ንኸይድ ዘለና። ካብቲ ሮል ስለ ዝወፃና ኢና እዚ ኩሉ ሽግር ዝመፀና ዘሎ። ምክንያቱ ጓል ኣንስተይቲ ንኣብነት ሕጂ 8 ሰዓት ሰሪሓ እቲ ገንዘብ ንምንታይ ኢኺ ትእክቢ ዘለኺ ተበከ ንቤተሰበይ ገዛ ክሰርሐሎም፣ ንገለ ክገብረሎም፣ ንገለ ክገብረሎም ትብል። መዓይኒ እስልምና ንዓ ግዴታ ኣይገበረላን። ተመርዕያ ድያ ካላስ ተወዲኡ። ቤተሰባ ንሳ ክንደይ ሰብ ይወዳደር መስለኩም? ብኢኮኖሚ ክንደይ ሽግር ከም ዘሎ ትፈልጡ ኢኹም። ምክንያቱ ንዓ ግዴታ ኣይገበረላን። ንዓ ክትምርዖ ከላ መዓልቲ ናይ ሰብኣያን ናይ ደቃን ሓዳር ሓላፍነት ጥራይ ሂብዋ። ናይ ቤተሰብ ሓላፍነት የብላን። እንድሕር ዝያዳ ኣለዋ ክትረድኦም ኣይግድድን እዩ። ግን ካብቲ ሓዳር ካብ ናይ ሰብኣያ ግዜ ወሲዳ፣ ካብ ናይ ደቃ ግዜ ወሲዳ ንኻልእ ክትሕግዝ ክትገብር ግን ኣይትጥየቀሉን እያ። እምበሺ ፅባሕ ንግሆ ዮም ቅያማ ተሓገዝ ዝገበረቶ ከማን ከም ኣጅሪ ኣይኮነን ክቁፀረላ። ምክንያቱ ስፔሻል ድማ እንድሕር ዘይፈቂዱላ ሰብኣያ ማለት እዩ። ኣትሊስት ተፈቂዱላ ሰብኣያ ከማን ደሓነ። ብዙሕ ነገራት ኣሎ ዘባእስ ሰብኣይን ሰበይትን። ኣብ መጀመርታ ኣብዚ ዓዲ ዝበኣሱ ሰብኣይን ሰበይትን ነበረ ኣብ ስዊድን። ሕጂ ብኢኮኖሚ፣ ድሓር ብኢኮኖሚ ከዓኒ ክጥቀም ኢሉ ከዓ እንደገና ክነምፅኦ ኢና እዚ ጉዳይ እዚ ከዓኒ ሰብኣይን ሰበይትን እንዳሃለዉ ገዛ ንክረኽቡ፣ ገንዘብ ንክረኽቡ ይፈላለዩ ማለት እዮም። ኣብ መንግስቲ ተፈላሊና ይብሉ፣ ኣብ ሓደ ግን ይነብሩ ማለት እዮም። ኣብ ሓደ ገዛ፣ እቲ ሓደ ገዛ ኣካርዮሞ ንኢኮኖሚ ክጥቀሙ ኢሎም እዞም መብዛሕትኦም ከምኡ ዝገበሩ ካብ ሓዳሮም ናይ ብሓቂ መጠረሽትኡ ተፈላለዮም። ለኣኑ ረብል ዓለሚን ኣይባረኸልካን እዩ። ክንርስዕ የብልናን። ኩሉ ነገር ረቢ ክባርኸልና ኣለዎ። ገንዘብና ሓላል ክኸውን ኣለዎ። ወላ ሕጂ እዞም ሰብኡት ኣይንኸፍልን ኢና ዝብሉ ዘለዉ፣ ኪዳ ካብ ዌልፌር ተቐበላ፣ ካብ መንግስቲ ተቐበላ ዝብሉ ዘለዉ ብዙሓት ደቂ ኣንስትዮ ዝድውላ ዘለዋ፣ ሰብኣየይ እንዳኣበየኒ፣ ምክንያቱ መንግስቲ ይሕግዘኪ እዩ፣ ኣነ እንታይ ኣለኒ ዝሕግዘኪ፣ ኣይድልን እዩ። ስቕ ኢልኪ ነቶም መንግስቲ ንሳ ትሕስወሎም ማለት እዩ። መንግስቲ ሰብኣይ ሓዳር ከም ዘይብላ፣ ሲንግል ከም ዘላ ጌራ ትሕስበሎም። ድሕሪኡ እቶም ቆልዑት ዝውለዱ ግን ናሃቱ ቆልዑት ምዃኑ ትዛረብ ማለት እያ፣ ስቕ ኢላ ከም ዝወለደቶም። ያዕኒ ሕሰብዎ፣ ከምዚ እንዳተገበረስ ሓዳር ረቢ ክባርኸልና ትደልዩ ኣለኹም? መንግስቲ እንዳሓሰና፣ ገንዘብ ዘይገንዘብና እንዳበላዕና፣ እሞ ረቢ ከኣ ሓዳርና ከሙቆ ከመይ ገይሩ ክመውቕ? ረቢ ዝደሊ ብሓላል ገንዘብካ ዝበላዕኻዮ ገንዘብ፣ ዝሰራሕኻዮ ገንዘብ፣ ወይ ከኣ ካብ መንግስቲ ትበልዖ ገንዘብ ከኣ ናይ ብሓቂ ገንዘብ ኮይኑ፣ ተሸጊርካ፣ ስራሕ የብልካን፣ መንግስቲ ፈቒዱልካ ክሕገዘካ፣ እቲ ትፍርሞ ወረቐት፣ እስኺ ትፍርምዮ ወረቐት ትኽክል ኮይኑ፣ ትእትዎ ወርሒ ወርሒ፣ ሓቅኺ ዲኺ ሰብኣይ የብልክን ክትበሃል ከላ፣ እወ ሰብኣይ የብለይ እንዳበለት እያ ትእትዎ። ምሒልካ ኢኻ ትቕበሎ እቲ ገንዘብ። እዞም ኩሎም ደቂ ተባዕትዮ ግን ኖእ ደሓን ካብ መንግስቲ ሓገዝ ከይተርፈናሲ ንስኺ ዝብል ግን ብጣዕሚ ዘሕዝን ጉዳያት እዩ ማለት እዩ። እዚ ንባዕሉ ዓብዪ ኣጀንዳ ዝሓዘ ማለት እዩ። ስለዚ ኣብ ከምዚ ዓይነት ስለ ዘለና፣ ኣብ ስስዐ ስለ ዘለና፣ ኣብ ሕቡ ዱንያ ስለ ዘለና፣ ኣብ ከራህየትል ሞት ስለ ዘለና፣ ሞት ስለ ዝጸላእናዮ፣ ኣብ ሓዳርና እውን ተሓጒስና፣ ማእሚኡና፣ እፎ ኢልና ክንነብር ኣይንጸበ። ለኣኑ ንሕና ካብቲ ናይ ረቢ ዝበሎ ብዙሕ ርሒቕና ኣለና። ቀዳማይ ነገር፣ ሰብኣይ ክኣቱ እንከሎ ብተንኮል ይኣቱ፣ ሰበይቲ ክትኣቱ እንከላ ብተንኮል ትኣቱ። ስለዚ ከምዝታት ስለ ዝርከብ ዘሎ፣ ኣብዚ ዝርብሸኩም ሰብ ይርኢ ኣለኹ መስለኒ። ሓደ ክነፋንዎ ዶ መስለኩም? ጉድካ ተረኺቡ። እስከ እንታይ እዩ ዘሎ? ኦኬ፣ ወይ ባዕልኹም ትምልስሉ ኣለኹም። ኦኬ፣ ስብሓንላህ። ጠይብ፣ can you call me? ኦኬ፣ ክድውለልኪ። መን ኢኺ እስከ ንኢ? እስከ በዚ እተዊ። ኦኬ፣ በዚ ክርእየኪ፣ በዚ ክድውለልኪ። መን ኢኺ ሽምኩም ንኢ? ብዛዕባ እዚ ነጥብና ተልዕሊ እንድሕር ኮንኪ፣ ኦኬ፣ ኣበይ ኣለኺ? ዓፍወን፣ ትወድቕ ኣላ፣ ሰከት ሒዛ ኣላ። ኣላሁ ሙስተዓን። ጽንሕሞ፣ ምክንያቱ ክትድውሉ ስለ ዝደለኹም ኣብዚ ኣበይ ኣላ? መሰንጀር የብልክን? ወላስ ፍሬንድ ስለ ዘይኮንና ክትድውልለይ ትኽእልን ኢኺ መስለኒ። ኣበይ ኣለኹም እሞ? ይደልየኩ እኮ ኣለኹ ኣብዚ። ደሊስ ፊሻ፣ ደሊስ ፊሻ ኣብዚ ኣለኺ። ኦኬ። ክሰደልኪ እሞ ንኢ ደውሊ። ኦኬ፣ ሰይደልኪ ኣለኹ፣ ተቐበል። ቪድዮ ወላ ድምፂ ጥራይ፣ ቪድዮ ኣልጊስኪ። ተፈደሊ። ሄሎ፣ ሰላም። ሃሎ፣ ሰላም። ደሓን ዶ? ከመይ ኣለኺ? ኣልሓምዱሊላህ፣ ከመይ ኣለኺ? ተፈደሊ። ኦኬ፣ ኣነ ብዛዕባ እዚ ትዛረብዮ ዘለኺ እንድየ ክዛረብ ደልየ። ብጣዕሚ ኢና ንፈትወኪ፣ ብጣዕሚ ኢና ነኽብረኪ። ድምፂ ፅቡቕ ኣሎ፣ ይሰምዕዋ ኣለኹም ድምፂ? እወ፣ እወ፣ ተፈደሊ። ስለምንታይ ኩሉ ነገር፣ ኣነ ክርስትያን እየ፣ ኩሉ ነገር ግን ንደቂ ኣንስትዮ ናይ ክብረት ነገር ስለ ትዛረቢ ማለት እዩ። እወ። ሕጂ ብዛዕባ እዚ ትብልዮ ዝጸናሕኪ ኩሉ ነገር ምሽ ኣለኪ፣ ናይ ሓራም ገንዘብ ከምዚ ጌርክን ሰብኣይክን ተፋቲሕኩም ከምዚ ትብሉ ገለ ትብልዮ ዘለኺ፣ ኣብኡ እንድየ ክዛረብ። ብጣዕሚ እየ ዘድንቐኪ ነዚ ምልዓልኪ። ስለምንታይ ብዙሕ ገንዘብ ብሓራም ዝኣቱ ኣብ ገዛ ኣብ ክርስትያን ብጣዕሚ ብዙሕ እዩ። ኣነ ኣብ ሃገረ ካናዳ እየ ዝቕመጥ፣ ብጣዕሚ ብዙሕ እዩ። ከምቲ ዝበልክዮ ከዓ ብበረኸት ስለ ዘይኣቱ ክንደይ ሓዳር ክንደይ ቆለውዕ እዮም ፋሕ ዝብሉ ዘለዉ። ስማዕ ኣሎ ጽቡቕ? እወ፣ ሰምዓኪ ኣለኹ። ትሰምዑ ኣለኹም ምሽ? ኣለኹም፣ ትሰምዑ ኣለኹም? እስከ ምልክት ሃቡ። ስማዓኩም ኣሎ ጽቡቕ? ስማዕ ኣሎ መሰለኝ። እወ ኢሎም። እወ፣ ቀጽሊ። ኣብዚኣ ክላበዋ ዝደሊ ኣብታ ርእሲ ዘረባኺ ማለት እዩ፣ ኩሉ ኢልክዮ እዩ። ሓዳርና ክባርኸልና፣ ደቅና ብበረኸት ክዓብዩ፣ ኩሉ ነገር ከም ዝመሃርካዮ ከም ዝገበርካዮ ስለ ዝኾነ ኣብ ገዛና በዓል ዓቕድ እንድሕር ኮይና፣ ሰብ ቃል ኪዳን እንድሕር ኮይና፣ ሰብ ቃል ኪዳን ኢና እንዳበልና፣ ከምኡ ንዕብዮም ነቶም ደቅና በረኸት ክገብረልና ኣብ ገዛና። ትኽክል፣ ትኽክል። በረኸት ክብረት ክበና። ንሕና ኣስላምና ኹን ክርስትያንና ኣነ ኣብ ዝዓበኹሉ ማለት እዩ ርእስና ደገ መፂና ኢና ቀሊዕና። ወላ ንቕላዕ ደኣ እምበር ኣብ ሃይማኖትና እውን ርእሳ ክፈት ዝበሃል ነገር የለን እዩ። ክብረትና ኢና ንኸፍት ዘለና። ወላ ደገ ንምፃእ ክብረትና ኢና ንኸፍት ዘለና። ደቅና ከዓ ከምኡ ንዕብዮም ኣለና። ስለዚ ፕሊስ ኩላትና ከም ፋሽኑ፣ ከም ደጊኡ፣ ከም ዓዱ ኣይንበል። ከም ባህልና፣ ከም መፅሓፍ ቅዱስና፣ ከም ቁርዓንና ኢልና ንኺድ። ትኽክል፣ ትኽክል። ናይ ኩላትና ሽግር እዩ። ፅቡቅ ኣለኺ። ናይ ኩላትና ሽግር እዩ እዚ። ኣነ ቆለዋ ኣለዋኒ፣ ጓል ኣላትኒ። ስለዚ የልመድኩዋ ወላ ኣብ ስዊሚን ክትከይድ ክትሕምብስ ክዳ እወ። ሄሎ። ኣሎ፣ እወ፣ ሕጂ መፂኺ። እወ፣ ትፈደሊ፣ ቀፅሊ። ስለዚ ጓል 9 ዓመት ወላ ኣብ ስዊሚን ክትኣቱ ከላ ክዳን ነዊሕ ገይራ እያ ትኣቱ። ሕጂ ሓንሳብ ሓንሳብ ይሓስሞ ምሽ ኣለኩም ረኣይዎ። ኣነ ርእሰይ ተሸፊነ እየ ዝኸይድ ነይረ። ብኣይ ምስክር ክበኩም። ኣብዚ ምስ መጻኹ ግን ርእሰይ ተቐሊዐ ከይድ ኣለኹ። ነታ ጓለይ ግን ነቲ ሕፍረታ ክሳብ እግራ ክሽፍና ምጀመርኩ። ጓል 9 ዓመት ምስ ኮነት ስዊሚን ገለ ዝኾነ ነገር ክወስዳ ስለ ዘይለመደታ ኣይትቐልዓን እያ። ኡይ ትብል። ከም ሰብ ኣይትኣቱን እያ። ነዊሕ ከይገበረት ኣይትኣቱን እያ። ኣብ ምዕቡል ዓዲ እያ ዘላ ምሽ? ከማ ስለ ዘልመድኩዋ ኣይትኣቱን እያ ኻንሳ። ኡይ ትብል። ስለዚ ክሕፅረልኩም ዘረባ በጃኹም ሓደራኹም ደቅና ነጥፍእ ኣለና፣ ባህልና ነጥፍእ ኣለና፣ መፅሓፍ ቅዱስና ነጥፍእ ኣለና፣ ቁርዓንና ነጥፍእ ኣለና። ደቅና ካባና ዝወርስዋ ሓንቲ እዚኣ ጥራይ እያ። ትኽክል። ዘይናህና ባህሊ ኣይንሃቦም። ትኽክል። እቲ ዘሕዝነኪ ኖ፣ እቲ ሕማቕ ባህሊ ደኣ ነቐብሎም ኢና ዘለና። እቲ ዘሕዝነኪ እኳ ሕማቕ ባህሊ እንዳሃብና፣ እቲ ፅቡቕ ባህሊ ናይ ባህልና ዘሎ ተነልምዶም ከማን ሓደ ፅቡቕ እዩ ነይሩ። ግን እቲ ሕማቕ ባህልታት ግን እቲ ሰብ ናብቲ ዘርኢ ብዘርእነት ድዩ ብገለ ድዩ ብገለ ምምሕልላፍ ግን ብጣዕሚ ንፉዓት ኢና። ከምኡ ኣነ እሱ እዩ ዝገርመኒ። ብጣዕሚ ንፉዓት ኢና። ባህልና ዘሎ ከማነይ ተነብፅሐሎም ከማን ሓደ ቁም ነገር እዩ። እንታይ ደኣ እቲ ሕማቑ ግን መጀመርታ ነብፅሐሎም ነቶም ደቅና፣ ንኻልእ እውን ነቲ ሓድሽ ጀነሬሽን እሱ እዩ ዝኸውን ዘሎ እቲ ሽግር ከማን። እዚ ከዓ ከም ዝበልክዮ ከዓ ብኣውርኡ እቲ ረቢ ዝፀልኦ ኣብ ኩሉ ወላ ኣብ ይሁድና ወላ ኣብ ክርስትና ቅድሚ ሕጂ እውን ኣብቲ እስልምና ዝገልፆ ማለት እዩ። እቲ ረቢ ዝፈትዎ ግበሩ እዩ ዝብል። ኩላቶም በቲ ረቢ ብሓላል ኩሎም ኣንብያታት ሰራሕተኛ እዮም ነይሮም፣ ሓዳሮም ይዕንግሉ ነይሮም። ኣንቲ ሕጂ እኮ እቲ ሰብኣይ ወላ እሱ ከማነይ ክሰርሕ ኣይደልን ዝገርመኪ። ገሊኦም ኣለዉ ሲ እሳተን ደቂ ኣንስትዮ እንዳሰርሓ፣ ማዕለሽ ደቂ ተባዕትዮ ወሊድክና ደኣ ከይትብሉ እምበረ፣ ምክንያቱ ናይ ስራሕ ወዲ እዩ ዓንዲ ክኸውን ዘለዎ። እቲ ናይ ኢኮኖሚ ዓንዲ እሱ እዩ። እሱ እዩ ድማ ሕታ ጓል ኣንስተይቲ ከዓ ኣብ ገዛ ኮይና ሓላል ገንዘብ ኣምፀልና በሃሊት ክትከውን ይግብኣ። ኣይንደልን ኢና ብሓራም ክንነብር። ንዓና ኣብ ሓዊ ትእትወና፣ ከምኡ እየን ዝብላ ነይረን ቀደም። ኣብ ሓራም ኣይትእትውና፣ ምክንያቱ ሓዊ ናይ ጀሃነም ኣይንኽእሎን ኢና እየን ዝብላ ነይረን። ሕጂ ግን ኣምፅኣለይ ሳውን እታ ጓል ኣንስተይቲ ኣምፅእ፣ ወርቂ ኣምፅእ፣ ገለ ኣምፅእ፣ ብዘይግድስ ካበይ ተምፅኦ፣ ተለቂሑ ንሕና ድዩ ዋላ እንዲና ገለ ከፊእና ዘለና። ኣምፅእ እያ ትብል። ንሕና ኢና እኮ ከፊእና ዘለና። እወ። ኣነ ክዕልለኪ ሲ ሓንቲ ሲ ኣብዚ ዓዲ 10 ዓመት ሲንግል ማም ኮይና ሓሙሽተ ደቂ ኣዕብያ። እወ። ሲንግል ማም ኮይና ምስ በዓል ቃል ኪዳና ከላ ሲንግል ማም ኮይና ተሓቢኡ ኣቱ ተሓቢኡ ወፅእ ካብቲ ገዛ። ጫማ ናቱ ጃኬት ናቱ ኣብቲ ገዛ ኣይቅመጥን እዩ፣ መንግስቲ ብድሕሪት መፂኦም ስለ ዝፍትሽዎ። ድሕሪ 10 ዓመት እዚ ሰብኣይ ሓደጋ ኣጋጢምዎ መይቱ። ድሕሪ ሰለስተ መዓልቲ ምስ ተቆንዘወ መይቱ። እቲ ዝነበሮ ዘጥርዮ ዝነበረ ገዛ ገዚኡ ዘጥርዮ ዝነበረ ኣካርዮሞ ዝነበሩ ፍርቂ ዝብፅሓኪ በዓልቲ ቃል ኪዳን ኣይኮንክን ተባሂላ። ኣይዋ። ርኢኺ? ባዕልና ነምፅኦ ሰበብ። ብሓፂሩ ሲ ነቶም ኣሕዋትና ኣብ ቃልዕ ዘለዉ፣ ኣብ መዓስከር ዘለዉ፣ ኣብ ገለ ዘለዉ ከማን ስፖንሰር ጌርና ከይነእትዎም ወይ እቶም ፃዓዱ ከማን ብቕንዕና ልቢ ነቶም ፃዓዱ ነቶም ሰብ ሃገር ነቶም ኢሚግሬሽናት እኳ ባዕልና ኢና ሕማቕ ንምህሮም ዘለና። ኣባላሽናዮ፣ እወ። ፈሊጦም እዮም፣ ፈሊጦም እዮም ሕጂ ኩሉ። ፈሊጦም እዮም ንሳቶም ከማን ኩሉ። ሕጂ እኮ ወላ ናይ ብሓቂ መርዓ ተመርዕዮም ከይዶም ሪጀክት ተባሃሉ መዓት እዮም። ናይ ብሓቂ ዓቕድ ኣሲሮም ዝመፁ። እወ። ስለምንታይ ፌክ ክኸውን ስለተባህሉ። በቃ ምክንያቱ እንታይ ይብሉ ምስለኪ፣ ብሰበብ ርሑስ ገለ ዝበሃል ምስል ኣሎ ምሽ ኣለኪ? ብሰበብ ንቁፅ ብሰበብ ርሑስ ዶ ገለ ይልከም ገለ ይልክመካ በለ መፅሓፍ ማለት እዩ። ትልከም ማለት እዩ። ሕጂ ርኢኺ በቲ ሕማቕ ዝገብር ሰብ ነቲ ዋላ ናይ ብሓቂ ከይዱ ተመሪዑ ዘምፅእ ሕጂ ኣይኣምንዎን እዮም። ለኣኑ ንሕና ኢና ባዕልና ከምኡ ጌርናዮም ማለት እዩ። ብሕልፊ ኣብ ናይ ሓበሻ ከዓ በዚኣ ኬዝ እዚኣ በዛ ናይ ሓሶት ናይ ሓዳር በዛ ናይ ሓሶት፣ ዝገርመኪ ብእስልምና ከማነይ ንኣብነት ተፋቲሕና ኢሎም ብመንግስቲ ተፋቲሕና ኢሎም ክቕመጡ ከለዉ ብዙሓት ሰባት ሓታ በቲ ሸርዒ ከማነይ መሊሰኪ ኣለኹ ኢሉ ከይመለሳ ስቕ ኢሉ እዩ ዝነብር። ብዙሓት ከምኡ እዮም ዝገብሩ። እቲ ዝውለድ ቆልዓ ትፈልጢ ወዲ ሓራም ከም ምዃኑ ለኣኑ ፈቲሐያ ኢሉ እዩ። ስለዚ ፈቲሐያ ኢሉ መሊሰኪ ኢሉ ከማን ከይመለሳ እንከሎ ብሓደ ኣለና ፅቡቕ ኣለና ኢሎም ዑለማ ኣብዚ ዓዲ መፂኦም ተዛሪቦም እዮም። እዚ ቆልዓ ዝውለድ ድሕሪኡ ከምኡ ጌርኩም ናይ ሓራም ቆልዓ ኢኹም ትወልዱ ዘለኹም ከማን ተባሂሉ እዩ። ስለዚ ንጠቕሚ ንኢኮኖሚ ጠቕሚ ክበሃል እቲ ረቢ ዝፀልኦ ነገር ሰብ ክገብር እንከሎ፣ ኣብዚ ሕጂ መናእሰይ ኣብ ዝሓለፍክዮ ኩሎም ድፍእ ድፍእ ዝብሉ ዘለዉ ትርእዮም ኣለኺ። በዞም ናይ ድራግ ግሩባት ድዮም ናይ ገለ ድዮም ክንደይ ቆልዑት መናእሰይ እዮም ዝሞቱ ዘለዉ። እዞም ባዕሎም ነብሶም ዘጥፍኡ ዘለዉ ኣብ ኩሉ መናእሰይታት እዚ ስቕ ኢሉ ድዩ መፂኡ ዝመስለኪ? ንሕና ይመስለና ናታቶም ናይ ሓደ ውልቀ ናይ ሓደ ወልቂ ሽግር ኣይኮነን። ናይ ኩላትካ ትገብሮ ሽግር ተታሓዘ እዩ። ልክዕ ከምዚ ሕጂ ኮሮና መፂኡ ዓለም ሙሉእ ጠጠው ዘበለቶ ንምንታይ ተተሓዘ እዩ? ናይ ኩላትና ነገር ተተሓዘ እዩ። ስለዚ ረቢ ዝፀልኦ ነገር ኣብ መሬት ክበዝሕ እንከሎ እቲ ሽግር ንኩላትና እዩ ዝበፅሐና፣ ንኩላትና እዩ ዝበፅሐና። ርኢኹሞ ትማሊ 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 በይሩት እንታይ ኣብ ዝኣምሰለት ዓዲ ዝነበረት ኣብ ሓንቲ ሰከንድታት ኣብ ክንደይ ሰከንድታት ዓዲ ሙሉእ ሃሊቑ ንዘለኣለማዊ ሽግር ክንደይ በፂሑ። ምክንያቱ ስብሓንላህ ንሕና እውን ኣብ ዝኾነ እዋን ከምታ ሽግር እዚ ናይ ረቢ ቁጣ እውን ክኸውን ይኽእል፣ ናይቲ ሰብ ኣብዚሕዎ ዘሎ ሽግራት ክኸውን ይኽእል። ብዙሕ ነገር ንሕና ክንመራመር ክንሓስብ ኣለና። እንታይ ስለ ዝገበርና ኢና ንሕና ኣብ ከምዚ ሳዕቤናት ንኣቱ ዘለና፣ እዚ ኩሉ ፀገም ዝመፅእ ዘሎ? ስለዚ ኩሉ ሰብ ተሳሓዲድካዮ ኣብዚ እዋን እዚ ከዓ ብሓዳሩ ሕጉስ ኮይኑ ዝነብር እንድዒ በፃብዕቲ ዝቁፀሩ እንተልዮም ፅቡቕ፣ ዳርጋ ኣይትሰምዕን ኢኻ። እቲ ሓዳረ ኢሉ ዝነብር ዝቕመጥ ከማነይ መብዛሕቱ ሓዳር ኣለዎ ክበሃል ኢሉ ዝነብር እዩ። ሕጂ ኩሉ እናኽእል እንድዩ፣ ግን ምስኡ ከዓኒ ክነስተኻኽልስ ክንፅዕር ኣለና ማለት እዩ። ኣለኺ ደኒ? እወ ወፂኺ መስለኒ። ኦኬ የቐንየለይ ክብርቲ ሓፍተይ፣ ሽምኪ እኳ ኣይነገርክና። ስለዚ ዝበልክዮ ትኽክል እዩ። ንሕና ከዓኒ እቲ ሽግራት ዘምፅኦ ዘሎ ሽግራት ብዙሕ ነጥብታት ኣለዎ። ንሕና ጀሚርና እንዲና ዘለና እዚ ነጥቢ እዚ እንሻኣላ ክንቅፀለሉ ኢና። ነጥቢ ነጥቢ እንዳግበርና ማለት እዩ። ወዲ ተባዕታይ ዘፅልኦ ካብ ጓል ኣንስተይቲ እንታይ እዩ? ንምንታይ እዩ ወዲ ተባዕታይ ጓል ኣንስተይቲ ዝኾነ ነገር ተገይራ ኣብ ፍትሕ ዝበፅሕ? ደቂ ኣንስትዮ ከዓኒ እንታይ እየን ካብ ወዲ ተባዕታይ ዝፀልኦኦ? ነጥቢ ነጥቢ እንዳገበርና ክነልዕሎ ኢና ማለት እዩ። ምክንያቱ ኣይፍለጥን እዩ። ምክንያቱ ኣብ ሓዳር ዘሎ ቅልውላው ዘሎ ሰብ ሽግር ምናልባት በዚ ንኣብነት ሕጂ በዚ ንብሎ ዘለና በዚ ሓራም እንዳእተኻ፣ ለኣኑ ሙስተሒል ሰላም ክትነብር ማለት እዩ። ከምኡ ዝገብር ሰብ እንድሕር ኣሎ ክቁጠብ ንኣ። ምክንያቱ ኣነ ምስ ተመርዐና ድሕሪ ቁሩብ እዋን ሌጋል ክገብረልኪ እየ ዓቕዲ ኢሎም ደቂ ተባዕትዮ ንብዙሓት ደቂ ኣንስትዮ ዘታለልዎን ስጋብ ሕጂ 10 ዓመት ዝገበራ 5 ዓመት ዝገበራ ብዙሓት ኣለዋ፣ ብዙሓት ኣለዋ። ይፅበያ እሳተን ከዓ እንታይ ይምኽኒ ሓንሳብ ቤተሰበይ ከምፅእ እየ፣ ሓንሳብ ሓወይ ከምፅእ እየ፣ ሓንሳብ ገለ ከምፅእ እየ፣ ሓንሳብ ገለ ከምፅእ እየ እንዳበለ ከምዚ ሕጂ ንሳ ዝበለቶ ርኢኹም። እዚ ሰብኣይ እዚ ይመውት ማለት እዩ። ክመውት እንከሎ እቲ ናይ ውርሻ ንደቁ ክኸውን ዝግብኦ ከማነይ ወላ መንግስቲ እውን ክትወስዶ ትኽእል እያ እንድሕር ዘይፈልጡ ኮይኖም በዓል ሓዳር ከም ምዃኑ ወይ ቆልዑት ከም ዘለዎ ማለት እዩ። ሓደ ካልኣይ ከዓኒ እዚኦም ብሓራም ዝኸዱ ደቂ ተባዕትዮ ማለት እዮም። ኣንስቶም ኣብ ገዛ እንዳሃለዋ ከምዚ ብዝሓለፈ ሓንቲ ትዕለኒ ኣብ ሓደ ዓዲ እዩ፣ ካልእ ሰበይቲ ሒዙ መኪና ኣጋጣሚ ሓደጋ ተረኺቡ፣ እሱ ሞይቱ፣ እታ ምስኡ ዝነበረት ሰበይቲ ኣጋጣሚ ኣይሞተትን ማለት እያ። እታ ሰበይቱ ሰሚዓ ምስ ካልእ ሰበይቲ ይዘውር ከም ዝነበረ ፈሊጣ ማለት እዩ። ሕጅስ እዚኣስ ብሞቱ ድያ ክትሓዝን ወላስ እንኳዕ ፅቡቅ ኮነ ድያ ክትብል ወላስ ያኒ እንታይ እያ ክትገብር? ያኒ ኣብ ሓራም ዝኸይድ ከማን ወዲ ተባዕታይሲ መሊኡ ኣሎ ማለት እዩ። ንስኻ ብዚና እንዳገበርካ ኣብ ደገ ብሓራም እንዳኸድካ ኣብ ሓዳርካ ቅሳነት ክትረክብ ኣይትኽእልን ኢኻ። ሙስተሒል ኣይከውንን እዩ። ስለዚ ብዙሕ ሓራም ኣብ ህይወትና ዝርከብ ብተፈላለየ ሸነኻት ማለት እዩ። እሱ ንባዕሉ ሲ ከቕስነና ኣይክእልን እዩ። ሓዳርና ምዉቕ ክኸውን ኣይክእልን እዩ። ደቅና እውን ቀሲኖም ክነብሩ ኣይክእሉን እዮም። ብዙሕ ፀገማት ኣለዎ። ሕጂ ሓንቲ ብቀዳማይ ደቃ ወሲዶምላ ገለ ኢለ ዝዕለኩም ዝነበርኩ ናይ ሓደ ዓዲ እያ። ያዕኒ እቲ ሽግራት ሕጂ ሓደ ሓደ ነገራት ክትሰምዕ ከለኻ ካብ ምንታይ እዮም ተበጊሶም እቶም መንግስቲ እዞም ኩሎም ደቃ ወሲዶምላ ገለ ክትብል ከለኻ፣ ብዙሕ ነገር ማስረጂ ዝሓዝዎ ነይሩ ማለት እዩ። ዓቢ ነገራት ብሕልፊ ሕጂ ንእግሪ መንገደይ ከጠንቅቐኩም ዝደሊ ማለት እዩ። እዚ ኣብ ሶሻል ሜድያ ምጥቃም ናይ ላይፍኩም ናይ ውሽጥኹም፣ እዛ ሰብ እዚኣ ኣብ ገዛኣ ኮይና ኣብ ሶሻል ሜድያ ትውዕል ነይራ፣ ኣብ ኢንስታግራም ኣብ ገለ ትገብሮ ዝነበረት ትዛረቦ ዝነበረት ምስ ሰብኣያ ኮይና እንታይ ይገብሩ ነይሮም፣ ነቶም ቆልዑት ግዜ ይብዎም ዶ ኣይነበሩን ኣይነበሩን፣ ብምሉእ ብምሉእ ማስረጃ ሒዞሞ፣ ብምሉእ ሒዞሞ። ሓላፍነት እዩ። ቆልዓ ኣምፂኻ ሰብኣይን ሰበይትን ኮንካ ከማነይ ቆልዑት እንድሕር ኣለዉ ኮይኖም ክትጥንቀቕ ኣለካ። ኩሉ ነገር ትገብሮ ሕጂ ምዝጉብ እዩ። ስለዚ ሓታ ካብቲ ትገብሮ ዝነበረት እዚኣ ሰብ እዚኣ ንዓኣ ኣንጻራ ኮይኑ ማለት ንቆልዑታ መውሰዲ ኮይኑዋ ማለት እዩ። ምክንያቱ ንስኺ ግዜ ትህብዮ ዝነበርኪ ንሰብኣይኪ ከምዚ ትገብሪ ነርኪ፣ ከምዚ ትዛረቢ ነርኪ፣ ከምዚ ትስእሊ ነርኪ፣ ከምዚ ትብሊ ነርኪ፣ ንደቅኺ ደኣ መዓስ ግዜ ትህብዮ ነርኪ ኢሎም ከዓኒ ብከምኡ መንግስቲ ደቃ ኩሎም ብምሉኦም ደቃ ወሲዶምላ። ሕጂ ወሊዳ ዒሕ ኢላ ዝወለደቶ ሓሪሳ ከማነይ ከየጥበበቶ ወሲዶምላ። ስለዚ ኣብ ብዙሕ ዓዘቕትታት ብከምስታት ክትኣቱ ትኽእል ኢኻ። ስለዚ እቲ ናይ ሓዳር ሽግራት ዝመፅእ ከዓኒ ብዙሕ ኣስባባት ብዙሕ ምክንያታት ኣለዎ ማለት እዩ። ኣብቲ ቀንዲ ዘጋጥም ሽግራት ማለት እዩ። ሰዓትን ገለን ተዛሪብና ኣለና፣ ይኣኽለና መስለኒ። ከይነውሐ መታን ኣብቲ ዝመፅእ ዘሎ ነጥብታት እንሻኣላ ክንቅፅሎ ኢና ብኢዝኒላሂ ተዓላ። ሓዳር ማለት ዓቢ ንዕማ እዩ። ከምቲ ቁርኣን ዝነገረና፣ ያዕኒ ወጀዓልና በይነኩም መወደተን ወራሕማ ኢሉና። ወላ ብዙሕ ግዜ ከማነይ እቲ መወዳ ወራሕማ ክንክርድኦ ዘለና፣ ከምቲ መጀመርታ ዝበልኩኹም ማለት እዩ። እንተኾነ እቶም ደቂ ተባዕትዮ ንፉዓት እንድሕር ኮይኖም እቲ ናሃቶም ኣቀራርባ ምስተን ደቂ ኣንስትዮ፣ ምስታ ሓዳሩ፣ ምስታ ጓል ኣንስተይቲ ኩሉ ግዜ ኣክቲቭ ንፉዕ ክኸውን ኣለዎ ማለት እዩ። ታክቲክ ዝኽእል ክኸውን ኣለዎ። መዓስ ክእርም ይኽእል፣ መዓስ ክመኽራ ይኽእል፣ መዓስ ፍቕሪ የርእያ፣ መዓስ ይሰምዓ። ያዕኒ ጓል ኣንስተይቲ ዝሰምዓ እያ ትፈቱ። ሓቂ ክዝብላ፣ ወላ ንዕኡ ዘይጠቅም ዘረባ ኮይኑ ይሰማዓካ፣ ግን ንዓኣ ግን ዓቢ ነገር እዩ። በቃ ምሳኻ ክትዕልል ትደሊ፣ ክትዛረብ ትደሊ፣ ክትሰምዓ ትደሊ፣ ሽግራት ነግረካ፣ ከምዚ ኮይነ፣ ከምዚ ኮይነ፣ ከምዚ እከለ ጌራትኒ፣ ወላ ያዕኒ ስብሓንላህ። ስለዚ እዚታት ኣብቲ ሓዳር ከሙቆ ዝኽእል ነገራት እንድዩ። ሓደ ሓደ ኺላፋት ክመፅእ ከሎ ከዓኒ ወዲ ተባዕታይ ትማሊ ብመዓስ ተደዊሉለይ ማለት እዩ። በርዱ ከምኡ ኣለዉ፣ ባእሲ ይርከብ ማለት እዩ። ሕጂ ባእሲ ምስ ተረኸበ ከዓኒ ይጨቃጨቁ፣ ይበኣሱ እሞኒ እታ ጓል ሓሪቃ፣ እታ ጓል እንታይ ትብሎ ማለት፣ እታ ጓል ኣንስተይቲ፣ እታ ሰበይቲ እሞ ከምኡ እንድሕር ኮይኑ ፍትሓኒ ትብሎ ማለት እያ። ክትርድኡ ኣለኩም ኣንቱም ሰብኡት፣ ፍትሓኒ ክትብለካ ከላ ሓንቲ ጓል ኣንስተይቲ ኩሉ ግዜ ፍትሓኒ ማለት ኣይኮነን። ፍጹም ፍትሓኒ ማለት ኣይኮነትን። ጓል ኣንስተይቲ ያዕኒ ኣልሓምዱሊላህ ትፍትሕ ኣብ ኢዳ ዘይኮነ። ምክንያቱ ብዝሓረቀቶ እያ ክትፈትሕ ነይራ። ብዘሕረቀ እያ ክትፈትሕ ነይራ ማለት እያ። ጓል ኣንስተይቲ ሰብኣያ ከሕርቃ እንከሎ ወላ ኣብቲ ዓራት ምስኣ ከማነይ ክኸውን ኣይትደልን እያ። ካብቲ መደቀሲኣ ከማነይ ለቂቑ ክኸደላ ኣይትጸልእን። ከምኡ እያ በቃ፣ ካላስ ክትጸልእ ከላ ብጣዕሚ እንታይ ሽሙ ይስማዓ፣ ክትፈቱ ከላ ከዓኒ ብጣዕሚ እንታይ ሽሙ ትኸውን። ስለዚ ፍትሓኒ ክትብለካ ከላ ፈቲሐኪ ኣለኹ ዝበሃል ወዲ ተባዕታይ ስቕ ኢሉ ፍትሕ ብቐሊሉ ካብ ኣፉ ዘውፅእ እዚ፣ እቲ ሕክም ናይ እስልምና ኣይፈልጥን እዩ ማለት እዩ። ረብል ዓለሚን ፍትሕ ንስኻ ሓንጎልካ፣ ኦኬ፣ ትድውሉ ኣለኹም። ዓለይኩም። ሰላም ዓለይኩም። ኦኬ፣ ተመሊስካ ደውል እንደገና። ወላስ፣ ኦኬ፣ ክድውለልኩም ባዕለይ። ርእይቶኹም ክሰምዕ ስለ ዝደለኹ፣ መን እዩ ደዊሉ ነይሩ ሕጂ? ደውል እስከ ተመሊስኪ፣ ወላ ደውል፣ መን ኢኻ? እወ፣ ኣብዚ ኣለኺ። ሙና፣ ኦኬ። ኣነ ክድውለልኪ እየ። ተቐበልያ። ናብዚ ናብ ላይቭ ተደዊልኪ ሙና ይድውለልኪ ኣለኹ፣ ተቐበልያ። ፕራይቬት እንድሕር ደዊልኪ ከዓ ዳሕራይ ይድውለልኪ ማለት እዩ። ጠይብ፣ ኣይመለሰትን። ስለዚ ምንታይ ነጥቢ እየ ነይረ? ስለዚ እቲ ሽግራት ተፈላለየ ክኸውን ይኽእል እዩ። ተፈላለየ ነጥብታት ክኸውን ይኽእል እዩ። ግን ንሕና ከመይ ጌርና እቲ ሽግራት ክንኣልዮ? ንቀደም እቲ መጀመርታ እቲ ሽግራት ዘሎ ክንዛረበሉ ኢና እንሻኣላህ ተዓላ። እታ ነጥቢ ሓሳብ ሒዘያ ዝነበርኩ በታ ቴሌፎን ተቋሪፃ ማለት እያ። ተተመሊስኪ ደዊልኪ ፅቡቕ፣ እንተደየለ ኣብዚ ጠጠው ክነብሎ ኢና። እንታይ ክብለኩም ደልየ፣ ምሳሌ ዘለኩም ኣሕዋትን ኣሓትን ኣብ ናይ ሓዳር ሓሳብን ኣይድያን ዘለኩም ንድሕሪት ኣይትበሉ። ንኣሕዋትኩም ክትልግስሎም፣ ክትገልፅዎ፣ ሙሻረካ ክትገብሩ ይዕድመኩም። ምክንያቱ ሰብ ካብ ሰብ እዩ ዝመሃር። Can you please call me? ኦኬ፣ ይድውለልካ። ኦኬ፣ እሞ ክድውለልኪ መን ኢኻ ደኣ እስኻ? በዚ ሜሮን እሞ ደውል እስከ። ሜሮን ኣበይ ኣለኺ እሞኒ? መጠረሽታ ክነእትወኪ ሜሮን ኣብዚ እንድሕር ኣለኺ። ኦኬ፣ እስከ ፅንሒ። ሜሮን፣ ሜሮን ኣበይ ኣለኺ ሜሮን እስከ? ኦኬ፣ ቅድሚ ተላዕሊ ኣብ ዘለኺ። ኦኬ፣ ክርእየኪ ፅንሒ። ብዛዕባ እዚ ነጥብና ትዛረቢ ተኾንኪ ኢኺ ሜሮን። ኦኬ፣ ብዛዕባ ካልእ ነጥብታት ኣይትእትውና። ኣበይ ኣለኺ ሜሮን? ኣበይ ደኣ ኣለኺ? ኣብዚ ኣይርእየክን ዘለኹ። መሰንጀር ክትድውልለይ ኣይትኽእልን መሰንጀር? ጠይብ። ኣይረኸብኩኽን ኣብዚ። ኣበይ ኣለኺ ደኣ? ሜሮን ኣብዚ ኣለኺ። ኦኬ። ሰደልኪ እየ። ተቐበልያ። ሰደልኪ ኣለኹ። ድሕሪ ሜሮን ክንውድእ ኢና። ተቐበልያ። ሰደልኪ ኣለኹ ሜሮን። ቪድዮ ሰደልኪ ኣለኹ። ተቐበልያ። ናይ ግድን ኣይኮነን ቪድዮ ክትረኣዩ፣ ጸልምትዎ ትኽእሉ ኢኹም። ሜሮን ደዊለልኪ ኣለኹ፣ ደውልለይ ኢልኪ። ስለዚ ኣይትቕበልያን ዘለኺ። ሜሮን ገረ፣ ኦኬ። ሜሮን ዝብል በዚ መሰንጀር ተመጺኡለይ፣ እንድዒ። ሜሮን፣ ሜሮን፣ ሜሮን ኣብዚ የለን። መሰንጀር ከይድውለልኪ የለን። ሜሮን፣ ሜሮን ደዊለልኪ ኣይተቐበልክያን። ሜሮን እስከ ሜሮን ገበ ኣለኪ። ኣወ፣ ረኺበኪ ብዚ። ኦኬ። ክድውለልኪ እየ በሊ። መሰንጀር ይድውለልኪ ኣለኹ። ብድምፂ ጥራይ እንድሕር ደሊኺ ደዊለልኪ ኣለኹ። ድሕሪኡ ክዓፅዋ እየ፣ ክውድእ እየ። ወላስ ፕራይቬት ክድውለልኪ እየ ክደሊኺ? ኦኬ፣ ኣይትምልስን ዘለኺ እሞ። ደውልለይ ኢልኪ ጽሒፍኪ። ኦኬ። ገለ ክንዓጽወኪ። ኦኬ፣ ኣነስ ደዊለልኪ ኣለኹ፣ ኣይተቐበልክያን። ኦኬ፣ ሸምስ ደዊልካ ኣለኻ? ሸምስ መሓመድ። ሸምስ ጓል ኣንስተይቲ ድያ ወዲ ተባዕታይ? ተፈደሊ። ስለዚ ኣብ ቀጻሊ ክንብል ኢና። ኦኬ። ስለዚ ኣብ ከምዚ ጠጠው ክነብል ኢና። እቶም ተኻፈልኩም ለማዓንቲ ብጣዕሚ እየ ዘመስግነኩም። ሼር በልዎ። ዩቱብ ተኸታተልቲ ከዓ ክትወርድ እያ እዚኣ። ጠብዓን ኣነ ናይ ዩቱብ ላይቭ ብጣዕሚ እየ ሰኒፈ ዘለኹ። በስ ኩሉ ግዜ ካብዚ ከላም ሙምታዝ። ኦኬ፣ ካልእ ዝተዛረብኩሞ እንድሕር ኣሎ ነጥቢ ኮይኑ፣ ጸሓፉለይ፣ ጸሓፉለይ። ብዛዕባ ምንታይ ክለዓል ትደልዩ? ብዛዕባ ምንታይ ክዝረብ ዝደልዩ? እዚ ጠብዓን ዝገብርዎ ዘለዉ፣ እዚ ናይ ካብ ሓራም ናብራ ምንባር፣ ናይ ግድን ኣጸቢቕና ኣስፊሕና እውን ክንዛረበሉ ኢና፣ ኣገዳሲ ከም ምዃኑ። ስራሕ፣ ኦኬ። ኣብዚ ኣቲኹምሲ፣ ንቁም ነገር ተዛሪብኩም ተትኸዱ ከመይ ጽቡቕ ነይሩ መስለኩም፣ ክቡራት ኣሕዋትን ኣሓትን? ብሓሳብ ወላ ብኣይዲዮሎጂ ወላ ብዲን ወላ ዘተራኸብካሲ ብብዙሕ ነጥቢ ዘራኽበናስ ኣሎ እዩ። ስለዚ፣ ኣብዚ ኣቲኹም ኸይሪ ተዛሪብኩም ሰሪሕኩም ተትኸዱ ጽቡቕ ነይሩ። ተዘይኮነ ግን ምንም ዝግበር ነገር የለን። ናይ ግድን ሕጂ ከቋርጸኩም እየ። ነዊሕ ሰዓታት ኢና ተዛሪብና። ናይ ሓዳር ተመክሮ ዘለኩም ዝነገርኩምና በዓል ከም ሓናን ካልኦት ከኣ ክትነግሩና ትኽእሉ፣ ሓሳብ ክተምጽኡ ትኽእሉ ከኣኒ። ጠብዓን እቲ ሸርዒ ኩሉ ኣቐሚጥዎ እንድዩ፣ ግን ኣብቲ ተመክራዊ ህይወት ከኣኒ ዝተፈላለየ መፍትሒ ናይ ዝተፈላለየ ሰብ ክህሉ ስለ ዝኽእል እንታይ እንተገይሩ እዩ፣ ብኸመይ መልክዕ፣ እንሻላህ ከምኡ ከኣ፣ ሰብ ሓዳር ተዓወቱ ክነምጽእ ኢና፣ ኢንተርቪው ክንገብር ኢና። ዘይተዓወቱ ከመይ ከም ዝፈትሕዎ ከኣኒ እንሻላህ ብዝበለጸ እውን ዲፕሊ ኣቲና ክንዘራረበሉ ኢና። እንሻላህ ተዓላ ረቢ ይሓግዘና። ባረከላህ ፊኩም ወጀዛኩሙላህ ኸይር። ካብ ኮሜንት፣ ካብ ሳብስክራይብ ምግባር ኣይትድሓኑ ኢኹም፣ ወላ ኣብዚ ወላ ኣብ ዩቱብ፣ ኣይትድሓኑ ከ ኢለኩም፣ ኣይትስነፉ ኢኹም። ኣይትስነፉ ኢኹም። ምኽንያቱ፣ እቲ መደባት ጽቡቕ ክመታን ንኽምዕብል፣ بارك الله فيكم وجزاكم الله خير. سبحان اللهم وبحمدك، نشهد أن لا إله إلا أنت، نستغفرك ونتوب إليك. بسم الله الرحمن الرحيم. والعصر، إن الإنسان لفي خسر، إلا الذين آمنوا وعملوا الصالحات وتواصوا بالحق وتواصوا بالصبر. والسلام عليكم ورحمة الله وبركاته.